ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከምኡውን ኣብ ናይ ሸበከተ ሰላም ወይ መርበብ ሓበሬታ ሰላም ኣብ ብዙሓን መራኸቢታት ዘለኹም ኩላትኩም፣ ኣብ ዩትዩብ፣ ፌስቡክ ከምኡውን ቲክቶክ ዘለኹም ከመይ ሓዲርኩም ንብለኩም ማለት እዩ። መደብና እውን ከመይ ሓዲርኩም እዩ? ከመይ ትኾኑ እንዳበልና ናይ ሎም መዓልቲ መደብና እውን በዚ ንጀምር ማለት እዩ። ጠይብ፣ ክቡራት ተኸታተልቲ፣ እንሻኣላህ ስማዕ ኣሎ ዶ ኣብ ቲክቶክ ዘለኹም? እስኪ ሓብሩኒ። ጠይብ። ኦኬ፣ ባረከላሁ ፊኩም። እንሻኣላህ መደብና ጀሚርና ኣለና። ከመይ ሓዲርኩም ንብለኩም ማለት እዩ ንኩላትኩም ኣብ ዘለኹም ቦታ። ስለዚ፣ ብስሚላህ ራሕማን ራሒም፣ ወሰላቱ ወሰላሙ ዓላ ነቢይና ሙሓመድ ወዓላ ኣሊሂ ወሳሕቢሂ ኣጅመዒን። እምበኣር ናይ ሎም መዓልቲ መደብና፣ ምናልባት ሓፍትና ሰምሃር ኣብ ዝመጽእ ዘሎ ሰሙን ክመጻኩም ኢላትና ኣላ። እንሻኣላህ ኣብ ዝመጽእ ዘሎ ሰሙን ክትመጻና ማለት እዩ። ናይ ሎሚ ግን እንታይ እዩ ዘለና ርእስትና? ሓገዛት ዝደልዩ፣ ማለት ጸገማት ረኺቦም ሓገዛት ዝደልዩ ዝሓቱ ሰባት፣ ሓገዛት ዝሓቱ ብዛዕባኦም ኢና ሎም መዓልቲ ክንዛረብ ማለት እዩ። ኣብ ዝተፈላለየ ግዜ፣ ዝተፈላለየ፣ ከም ትፈልጥዎ ንስኻትኩም፣ ብፍላይ ኣብዚ ግዜ እዚ ብጣዕሚ ሓገዛት ዝበዝሓሉ፣ ሰባት ሓገዛት ደልዮም ሓግዙና እንዳበሉ ኣብ ዝተፈላለየ ሜድያታት ይወፁ ኣለዎ ማለት እዮም። ብፍላይ ብሕክምና ጉዳያት ኣብ ውሽጢ ሃገር ክረኽብዎ ስለ ዘይከኣሉ፣ ሪፌር ተባሂሎም እዚኦም ኣብ ካልእ ቦታ ንኽዕለጁ ማለት እዮም። ነዚ ሕክምናዊ ዝኸውን ገንዘብ ከዓ ክረኽቡ ስለ ዘይክእሉ ወይ ከዓ ከቢድ ስለ ዝኾኖም፣ በዚ ምኽንያት ድማ ሓግዙና ይብሉ። ስለዚ ሕጂ ሎም መዓልቲ ኣርእስትና ብዛዕባ እዚ ሓገዛት እዚ ከመይ ክኸውን ዝግብኦ፣ ከመይ እዩ ክሕገዝ ዝግብኦ፣ እንታይ እንተኾነ እዩ እቲ ዝበለጸ ዝኸውን? ምኽንያቱ ኩሉ ግዜ በብግዜኡ ሓደ መጽእ ከምዚ ኮይነ፣ ሓደ መጽእ ከምዚ ኮይነ፣ ሓደ መጽእ ከምዚ ኮይነ ይብል። ስለዚ በብዝመጾ ድዩ ሰብ ክሕግዝ ዘለዎ ወይሲ ካልእ ሓል ኣሎ እዩ? ወይ ካልእ ከዓ መፍትሕታት ካልእ ነገራት ኣሎ ድዩ ንዝብል ማለት እዩ ሎም መዓልቲ ንዛረበሉ እንሻኣላህ። ኣሰላሙ ዓለይኩም ብለኩም። ኣብ ቲክቶክ ዘለኹም ድማ ኣቡ ፋርስ ነስራዊ ከመይ ኣለኹም? وعليكم السلام ورحمة الله وبركاته። ኡስታዝ ኣዳምሶን፣ كيف الحال؟ ከመይ ሓዲርኩም? الله يسلمك። ካይላ ቢጀሱስ ትብል ዘለኻ እውን كيف أخبارك? ኩላትኩም ማለት እዩ። وعليكم السلام። ነዋሕ እንድያ ኮይና እታ ሽምካ። ሕጂ፣ ባረከላሁ ፊኩም። ስለዚ እታ ኣርእስትና ሎሚ እንታይ እያ? እንሻኣላህ ኩላትኩም እውን ነዚኣ፣ ብፍላይ ኣነ ወዲ ዓሊ እንተዝመጽእ ደስ ምበለን ነይሩ ማለት እዩ። ወዲ ዓሊ እንድሕር ኣለኻ እንሻኣላህ ኮንታክት ግበርዎ፣ ትፈልጥዎ። ብዛዕባ ሓገዛት ብፍላይ ብዙሕ ግዜ እሱ ኣተኪሩ ነዛ ናይ ሓገዛት ጉዳይ ስለ ዝዛረብ ማለት እዩ። ሓገዛት፣ ሰባት ብፍላይ ኣብዚ ግዜ እዚ ሓገዛት ሲ፣ መጀመርያ እቲ ሓገዛት ዝበሃል ኣብ ዝተፈላለየ ክንከፍሎ እንዲና ንኽእል። ኣብቲ ናብርኡ ዝኸበዶ ሰብ ኣሎ ሓገዝ ዝደሊ። ካብ ሃገሩ ወፂኡ ኣብ ሓደ ሃገር ከይዱ ወይ ከዓ ብፍላይ ድማ ኣብዚ ናይ ሊብያ ድዩ፣ ኣብዚ ሕጂ ዝሓለፈ ግዜ ዝነበረ ናይ ሱዳን ኩነታት፣ ከምኡ ብጣዕሚ እቲ ሓላ ናቱ ወይ እቲ ጉዳይ ናቱ በርቲዑ ሓግዙኒ ዝብሉ ሰባት ኣለዉ። ብጀካ እቲ ሕክምና ንብሎ ማለት እዩ። ሕክምናዊ ጉዳያት ኦፍ ኮርስ፣ ሕክምና ዓብዪ ነገር እዩ። ምናልባት ከቢድ እዩ እውን። ኣብዚ ግዜ እዚ ተለይ ተሓኪምካ ናብ ከምዚ ዓይነት ክትከውን ኢኻ ዝበሃለሉ ደረጃታት ዝበፅሑን ወይ ናብ ሞት ዝዳረገሉን ኩነታት እዩ ማለት እዩ። ምናልባት ኩሉ ግዜ ቀዳምነት ዝወሃቦ እቲ ብሕክምና ጉዳያት እዩ ቀዳምነት ዝወሃቦ ማለት እዩ። ኣብ ሕክምና ዘሎ ቀዳምነት ዝወሃቦ። ግን ሕጂ እንታይ ኣነ እዚኣ ፕሮግራም እዚኣ ንምንታይ ከብላ ዝደለኹ ማለት እዩ፣ ብዙሕ ሰብ ሕጂ ከምዚ ከምዚ ኮይንና ኢሉ ስለ ዝመጽእ እሞ እቲ ካልእ ሰብ ክትነግሮ ከለኻ በቃ ንሕና በዚሕና እኮ ሕጅስ ንመን ኢና ክንሕግዝ፣ ስድራ ኣለውና፣ ንሕና ከምዚ ንገብር ኢና፣ ከምዚ ንገብር ኢና፣ ሰብ ሕጂ ነቲ ናቱ ከማን ኣይከኣለን ኣሎ ይብለካ ማለት እዩ። ሕጂ እንታይ ኮይኑ ድቑጣት በዚሑ ማለት እዩ፣ ጸቕጥታት በዚሑ ኣብቲ ናይ ሰብ ህይወት ማለት እዩ። ወላ እውን ሰብ ክሕግዘሉ ዘይክእል ደረጃ እንዳበጽሐ ከይድ ኣሎ ማለት እዩ። በዚሕዎ ክኸውን ይኽእል። ግን እንድሕር ርኢናዮ ብመሰረቱ ሓደ ሰብ ንሓደ ሰብ ከምዚ ጌርካ ግበሮ ክትብሎ ከቢድ እዩ፣ ክሕግዞ ኣይክእልን እዩ። ወላ ውሑዳት ሰባት እውን ነቲ ነገር ክሽፍንዎ ስኒ ኣይክእሉን እዮም ማለት እዩ። ስለዚ ኩላትካ እንድሕር ተሓባቢርካ ግን እታ ዘላትካ እንድሕር ኣውፂኻ ሓገዝ ጌርካሉ ንሓደ ሰብ ብዘየግድስ ኣስላማይ ድዩ ክርስትያን ድዩ ግን ሓሚሙ ገለ ኮይኑ ኩሉ እቲ ትገብሮ ሓገዛት እታ ዘላትካ ኢኻ ተውፅእ ማለት እዩ። እታ ዝገበርካያ ሓንቲ ንእሽተይ ነገር ንሳ ንዕኡ ዓባይ ነገር እያ። እንደገና ከዓ ናይ ብዙሓት ሰባት ተሓዋዊሱ ድማ ነቲ ዝድለይ መጠን ናይቲ ገንዘብ ተረኺቡ ክሕከም ይኽእል ማለት እዩ። ብኸምኡ እዩ ሰብ ዝሕከም ዘሎ። ስለዚ ሕጂ ማሕበራት I think ከም ማሕበር ደረጃ ክሳብ ሕጂ ምናልባት የለን ይኸውን፣ እንድዒ ከም ማሕበር ደረጃ ገይሮም ዝሰርሑ ሰባት ክህልዉ ይኽእሉ፣ I don't know ኣብዚ ጉዳይ እዚ። ግን ዝኾነ ማሕበራት እውን ኣሎ፣ ግን እቲ ማሕበር ነቲ ንፍሉያት ሰባት ብሃይማኖት ድዩ ወይ ብቀቢላ ድዩ ብገለ ድዩ ዝተመርኮሰ ኮይኑ ስለ ዝጸንሕ ኣብቲ ናይ ካልኦት ኖርማል ሰብ ሓገዝ ከምዚ ኮይኑ ክበሃል ከሎ እሳቶም ብካልእ ነገሮም ብውሽጢ ዝገብርዎ እምበር ካልእ ሓገዛት ኢሎም ዝገብርዎ ነገር የለን ብደረጃ ናይ ማሕበራት ማለት እዩ። ብከምዚ ዝተጠራነፈ ሰብ ኣሎ፣ ካብቲ ናቱ እሱ ዝሓደዶ ወይ ከዓ ሕንጻጽ ዝገበሮ ካብኡ ዘይሓልፍ ማለት እዩ። ግን ሕጂ ንሕና ከም ሕብረተሰብ ግን ሰብ ኣብ ዝተፈላለየ ግዜ ተወፂዑ ሕማም ረኺቡ ብርቱዕ ነገር ጸገም ረኺቡ ክመጻካ ከሎ ግን እዚ ሰብ እዚ ከመይ ጌርካ ትሕግዞ ንዝብል ሎማዓንቲ ኣብዚ ዲስካስ ክንገብረሉ ካብቲ ተተሓዘ መደብ ማለት እዩ። ስለዚ እንሻ ኣላህ ንስኻትኩም እውን ኣብዚ ጉዳይ እዚ ብኸመይ ክሕገዝ ዝግብኦ ሰብ ነዚ ሕጂ ሓሚሙ ዝመጽእ ዘሎ እቲ መፍትሕታት ከ እንታይ እዩ? ንኣብነት ሕጂ ከም መፍትሕታት ገለገለ ምስ ሰባት ክንዛረብ ከለና ወይ ብማሕበር ደረጃ ኮይኑ ምስ ሓንቲ ዓዲ ተሰማሚዕካ እዛ ዓዲ እዚኣ ምናልባት ኣብቲ ዓዲ ከይዶም ዝሕከሙሉ ቦታ ብምግባር፣ ብፍላይ ሕጂ ኣብ ምስሪ I think ከምኡ ዓይነት ይግበር እዩ። ኣብ ምስሪ ሕጂ ዝሓሸን ዝሓሰረን እዩ። ኣብ ካልእ ሃገራት ክቡር ክኸውን ይኽእል እዩ፣ ግን ኣብ ምስሪ እቲ ዝሓሸ ሰብ ከይዱ ዝሕከሞ ዘሎ ቦታ እዩ ማለት እዩ ሕጂ። ስለዚ ክሳብ ሕጂ እቲ ዝግበር ሓገዛት ሲ ባዕሉ ብህዝቢ እዩ እንታይ ሽሙ ዝኸውን ዘሎ። I think ብመንግስቲ ደረጃ እንተዝኸውን ጽቡቕ ነይሩ። ብመንግስቲ ደረጃ ምስ ካልእ መንግስቲ ተሰማሚዖም ክገብሮ ዝኽእል ነይሩ ማለት እዩ። ኣብ ዓድኻ እንድሕር ዘየለ ኮይኑ ሕክምና ብቑዕ ዝኾነ ወይ ከዓ መሳርሕታት ይኹን ናይ ኤሌክትሪክ ጉዳያት ይኹን ምስቲ ዝግበር ናይ ሕክምና ከዓ ብድሕሪኡ ዘሎ ናይ ኣፋውስ ጉዳይ ማለት እዩ። ንዕኡ ካቨር ክገብር ዝኽእል ነገራት ዘየለ እንድሕር ኮይኑ ምስ ሓደ ሃገር ተሰማሚዕካ ነቲ ሕብረተሰብ ናትካ ናብኡ ናይ ምስዳድ እንታይ ሽሙ ተዓሊጁ ከም ዝመጽእ ተሓኪሞ ከም ዝመጽእ ናይ ምግባር ሲ እንታይ እዩ እቲ ጸገም? ስለዚ ከም ሎሚ I think ኣይበዝሕን እቲ ሕማማት ዘሎ ኣብ ሃገርና ኮይኑ ብጣዕሚ ከም ሎሚ ዝበዝሕ ሕማም የለን። ኣነ ክሪኦ ከለኹ ማለት እዩ። ነይሩ ክኸውን ይኽእል እንድዩ፣ ግን እቲ ብርቱዕ ሕማማት ዝበሃል ሎሚ ከም በዓል ካንሰር ዝበሃል ገለ ብብዝሒ ሕጂ ዘሎ እዩ። ዋይ ስለምንታይ እዩ ሕጂ ብብዝሒ ዘሎ? ብጣዕሚ እዩ ክርዳእካ ብዘይክእል ደረጃ እዩ ዘሎ ማለት እዩ። ሶ ነዚ ነገራት እዚ ሕጂ ብኸመይ እዩ እቲ ሰብ ክሕከም ዘሎ፣ ብኸመይ እዩ ክሕገዝ ዝግብኦ ኸ? ክግበረሉ ዝግብኦ ሓገዛት ከ እንታይ እዩ ንዝብል ኢና ሎም መዓልቲ ዲስካስ ንገብረሉ። ስለዚ ሓሳባትኩም ክንወስድ፣ ኣቡ ፋርስ እንታይ ትብል ብዛዕባ እዚ? ኣላምሰ ንእሽተይ ስራሕ እዩ ዘለኹም፣ ኣነ ክውዳእ ስጋ ብስም። ኦኬ፣ طيب طيب። I love Jesus ትብል ዘለኻ እንታይ፣ ብዛዕባ እዚ እንታይ ትብል ሓቢብና? السلام عليكم ورحمة الله وبركاته. وعليكم السلام ورحمة الله. ከም ዝበልካዮ፣ ሕጂ እቲ ሕማም እንዳበዝሐ ከይድ ኣሎ። The same time ድማ ከምዚ ቀደም ከምዚ ሶሻል ሚድያ ዝበሃል ነገር ስለ ዘይነበረ፣ እቲ ሰብ ብዙሕ፣ ሓደ ሰብ ሓሚሙ ሓግዙን ንኽብል ገለ መለታት ብሰበሰብ እዩ ነይሩ። ሕጂ ግን ሶሻል ሚድያ ብዩትዩብ ዋላ ቲክቶክ ዋላ ብንታሽሙ ኮይኑ ፌስቡክ ገለ መለታት ብኡታት ስለ ዝዝርጋሕ፣ maybe ብኸምኡ እንኮላ ሓደ ሓደ ግዜ ከምቲ ሕማም ዝበዝሐ ኮይኑ ክረኣይ ይኽእል እዩ ማለት እዩ። ሕጂ ግን ኣብቲ ስፔሲፊክሊ ናይቶም ኤርትራውያን ጥራሕ ተኮይኑ፣ እቲ ኩነታት ናይ ሕማም ጥራሕ ከይኮነ ናይቲ ናብራ እንኮላይ እንዳተፈላለየ ይኸይድ ኣሎ። ቀደም መተለን ሰብ ኣብ በዓል ስዑድያ ደሓን ነይሩ፣ ስራሕ ፅቡቅ ነይሩ፣ እንታሽሙ ነይሩ። ሕጂ እቲ ኩነታት ተቀያይሩ፣ ሰብ ካብ በዓል ስዑድያ ወፂኡ ናብ በዓል መስር፣ ሙምክን ቱርኪያ ገለ መለታት ይኸይድ እቲ ሰብ። ደሓን እቲ ኩነታት ስራሕ ኣይርከብን፣ ብንታሽሙ ከምኡታት ድማ ብሕማም ከይኮነ ብናብራ እንኮላይ ዝፅጉሙ ሰባት ኣሎ። ገዛ ክራይ ክኸፍሉ ይክእሉን እንታሽሙ ይክእሉን። ዝተፈላለየ ነገራት እቲ ሰብ ድልየት ናይ ሓገዝ ዝደሊ ማለት እዩ። መጀመርታ ግን እታ ሕቶ ከመይ ጌርካ ነቲ ሰብ ትሕግዞ ምባል፣ ጠብዓን ክልተ ነገር በዝናተይ ይመስለኒ። ሓደ ሰብ ሓገዝ ዘደልዩ መተለን ንዓኻ ይነግረካ፣ እስኻ ነቶም ጀማዓ ዘለዉኻ ትፈልጦም ወይ እንታሽሙ ብእንታሽሙ ሓቲትካ ሓግዙ ትብል ገለ መለታት፣ እሱ ከምዚ ኢንዲቪዥዋል ሰብ ትገብሮ እዩ ማለት እዩ። ከምዚ ሓደ ሓደ ግዜ ንዓና መሰጃት ትመፀና ከም ዘሎ ሰብ ደልዩ እሞ ሓገዝ ሓግዙ ገለ መለታት ትበሃል። ኩሉ ሰብ ነን እንታሽሙ ይህብ ማለት እዩ። እዚ ከምኡታት ሓገዝ ሓደ ሓደ ግዜ ከምቲ ዓንተቦይ ዝበልካዮ ገሊኡ ሰባት በዚሕና ክብል ይኽእል እዩ። ምክንያቱ ሎማዓንቲ መፅአ ኣነ መምርሒ ክንብለኩም ኣብዚኣ ሕጂ መተለን ኣብዛ ናይ ቲክቶክ ኣነ ዝፈልጦም እንተኮይኖም ሰባት ሕጂ ንዓኣቶም ሎማዓንቲ መፅአ፣ ሓንቲ ሰበይቲ ሲ ከምዚ ኮይና ኮይና ምስ ደቃ ገለ ኢለ ንሓግዛ ገለ ብለኩም፣ ኩሉ ዋሕድ ይህብ። ዝመፅእ ዘሎ ድማ ሰሙን መፅአ ያ ጀማዓ ከምዚ ተረኺቡ እሞኒ ሽራእየኩም ከምዚኣ ገለ ሰብ ይህብ። ሕጂ ነቲ ሰብሲ ናቱ ናብራ ድማ ስለ ዘለዎ ሲ ክኸብዶ ክእል እዩ እቲ ሰብ ድማ ከምኡ እንተኮይኑ። ሕጂ ምክንያቱ ነቶም ሓግዙ ትብሎም ዘለኻ ሲ ኩሉ ግዜ ሓግዞ ክትብሎም ከለኻስ ሰይም ሰባት ኢኻ ትኸዶም ዘለኻ። ሶ ነቲ ሰብሲ ክኸብዶ ክእል እዩ። ግን ኣነ ኩሉ ግዜ ዝብል እቲ ዝበለፀ ሎንግ ተርም ክትሓስቦ ከለኻ ዝበለፀ ከምዚ ኦርጋናይዝ ዝኾነ ከምዚ ናይ ፋንድሬዝ እንተኮይኑ ንሱ እዩ ዝበለፀ ንብል ኩሉ ግዜ። ከምዚ ጀምዕያ ተተገይሩ መሰለን ጀምዕያ ተገይራ ዳሕራይ እቲ ጀምዕያ እቲ ኣብቶም ኤርትራውያን እንተኮይና መሰለን እቲ ጀምዕያ ሲ ኣብ ሙሉእ ዓለም ዘሎ ኤርትራዊ እስላማይ ዝፈልጣ ጀምዕያ ክትከውን ከላ ሕጂ ንምንታይ ይኸውን ማለት እዩ? እቲ ገንዘብ ክበዝሕ ይኽእል እዩ። ዳሕራይ ድማ ነቲ ሰብ እንኮላይ ቁሩብ ተሃበሲ ወላ ሓንቲ የብሉን ማለት እዩ። ኩሉ ሰብ 10 ዶላር ተሂቡ፣ ኣብ ሙሉእ ዓለም ዘሎ ሰብ ቆቁርኩም 10 10 ወላ 20 ተሂቡ ሲ በዚሑ ሲ ታሽም ፅቡቅ ሪዛልት ከውፅእ ይኽእል እዩ። ሶ ኣነ ኩሉ ግዜ ድድግፋ እሳ እያ። ኩሉ ግዜ ሲ ከም ኦርጋናይዜሽን ወይ ከም ናይ ቻሪቲ ጌርካ ተጌርካዮ፣ ነቲ ሰብ ድማ ዳሕራይ ትደውፅእ ዘሎ ድማ እቲ ዝግበር ዘሎ ድማ ይሪኦ ማለት እዩ። መተለን ሓንቲ ሰበይቲ ተሸጊራ ኣላ ኢልካ ኣኪብካ ገንዘብ እንታይ እዩ ኩነታታ እንታይ ሽሙ ምምክን ንዓ ወላ ገፃ ከይረኣኻ እቲ ቪድዮ እሳ ገንዘብ ከም ተዋህበት ኩሉ ኣፕዴት እንኮላይ ነቲ ሰብ እቲ ገንዘብ ሲ ኣበይ ይኸይድ ኣሎ እንኮላይ፣ ገንዘብ ጥራሕ ወሲድካ ከይኮንካ እቲ ገንዘብ እንኮላይ ኣበይ ይኸይድ ኣሎ ነቲ ሰብ ምርኣይ እንኮላይ ፅቡቅ እዩ። ሶ ኣነ ኩሉ ግዜ ካብ ሽወያቶም ምኩራት ስለ ዘለና ናይ ከምኡታት ሲ ዝበለፀ ኦርጋናይዝ ዝኾነ ነገር ክኸውን ከሎ እሱ እዩ ዝበለፀ ዝብል። ኣላሁ ኣዕለም። ያ ባረከላሁ ፊክ ሓቢብና። እንሻኣላህ እስኪ ምናልባት ኣብቲ ሕጂ ንኣብነት ከም እንታይ ክሓተካ ግድ ኣብቲ ዘለኹም ገለገለ ሃገራት ሕጂ ናይ ገዛ ርእሶም ማሕበራት ኣሎ ኣብቲ ውሽጢ ከምቲ ናይ ብኣውሮፓ ገለ ዝመሓደር ድዩ ኣይደኖ ብምንታይ ግን ማሕበራት ናይ ግብረ ሰናያት ኣለዋ። እዘን ማሕበራት ግብረ ሰናያት ሲ ካብ ካልእ ሃገር ሕሙማት ኣምፂአን ክሳብ መጨረሻ ካቨር ዝገብራሉ ዝሕክምኦ ስኒ ኣለዋ ይበሃሉ እሞ ሃል ከምዚታት ሓቂ ድዩ? ሕጂ ትፈልጦ ነገር ኣለካ ኣብዚ? እዎ ከምኡታት ኣሎ፣ ግን እዚኣቶም ከምዚ ዓበይቲ ዓብዪ ብጣዕሚ ዓበይቲ ዝኾኑ ኦርጋናይዜሽን ከምዚ ናይ ኦርጋናይዜሽን ገለ መለታት ኣይኮኑን። እዚኣቶም ብመንግስቲ ዝፍለጡ ኦርጋናይዜሽን ሓታ ትፋንድ ዝወስድዎ እንኮላይ ካብ ዓበይቲ ቢዝነሳት ገለ መለታት ዝኾኑ ዝህብዎም ገንዘብ ከምኡታት ኣሎ። ከምዚ ሕጂ ብቀዳማይ ካብ ሓንቲ ካብ ፓለስታይን ደምፅዋ ቆልዓ ነይራ። እዚኣቶም ሕጂ ከምዚ ዝገብሩ ከምዚ ናይ ኦርጋናይዜሽን ገለታት ኣይኮኑን፣ ግን ዓበይቲ ኦርጋናይዜሽን እዮም እዚ ከምዚ ዝገብሩ ማለት እዩ። ያ ማለት ስነ ንእሽተይ ኦርጋናይዜሽን ተኾንካ እንታይ እቲ ሕማም ንእሽተይ ኦርጋናይዜሽን ተኾንካ ከምኡ ንክትገብር ሰዓብ እዩ ሽወያ። ምክንያቱ ገንዘብ ክንደይ ኣለካ፣ ትኽእሎ ዲኻ ነቲ ሰብ ኣምፂእካ ከተሐክሞ ኩሉ ነገር ክትገብረሉ፣ እቲ ገንዘብ ማዕረ ክንደይ ገንዘብ ኣለካ፣ እሱታት እንኮላይ ካብቲ ንከምኡ ሓደ ሕክምና ኢልካ ከተምፅእ ከለካ ንኣውሮፓ እየ ዝብል ኣይደኖ በዓል መስር ገለ መለታት ግን ንኣውሮፓ ግን ንከምኡ ሓደ ኢልካ ከተምፅእ ሓደ ካብቲ ድሓቱኻ እቲ ባንክ ኣካውንት ናትካ ከተቐርቦ ኣለካ ማለት እዩ ነቲ ኤምባሲ ማለት እዩ። ሕጂ እሱ የርእዩ ማለት እዩ። ንስኻ ክንደይ ባንክ ገንዘብ ኣለካ፣ ሃል استطاعة ኣለካ ድዩ ንክትገብሮ እሱ ሪኦም ኩሉ ነገር ታሽሙ ገብረካ ማለት እዩ። ከምዚ ንሱ እዚ ዓበይቲ ኦርጋናይዜሽን እዮም። ላ ግብረ ሰናይ ማሕበራት እምበር ባዕለን ካቨር ዝገብሮ ሰባት ካብዚ ድኻታት ሃገራት ዝበሃል ሰባት ኣምፂኦም። እዎ ካቨር ዝገብራ ኣለዋ። ከምዚ ሕጂ መሰለን ኣብ በዓል ኣብ ካልእ ዓዲ ታሽሙ ተሎ ሓሚሙ ሰብ ተሎ እንታሽሙ ንሳቶም እቲ ኣፕሊኬሽን ኢኻ ትገብር። መሰለን ንስኻ ሕጂ ሓገዝ ደሊ ኢልካ ኣፕሊኬሽን ትገብሮ፣ እሱ ሪቪው ገብርዎ። ዳሕራይ እንድሕር ብቑዕ ኮይኑ እቲ እንታሽሙ ገንዘብ ይሰዱልካ፣ ከምኡታት ሓገዝ ናይቲ ሕክምና ኩሉ ካቨር ገብሩልካ ወይ ፐርሰንቴጅ ካብኡ ይህቡኻ ማለት እዩ። ሕጂ ንሕና ከምኡ ንእሽተይ ኦርጋናይዜሽን ዓብዪ ኣይኮናን፣ ግን ከምኡታት ንሕግዝ ማለት እዩ። ሕጂ ኣብዚ ሰሙን እዚ ናብ ሓንቲ ጓል ሱርያ ነይራ ኣብቲ ኦርጋናይዜሽን ናትና ኩሉ ግዜ ንሕግዛ ማለት እዩ። ኣብ ቱርኪያ ትቕመጥ ነይራ። እሳ ሕጂ እንታይ ማለት እዩ ክልተ ቆልዑት ዲሴብል ኣለውዋ። ክልተ ቆልዑት፣ ካልእ ሓሙሽተ ቆልዑት ኣለዋ። እቶም ክልተ ግን ዲሴብል እዮም፣ ወላ ሓንቲ ክንቀሳቐሱ ይክእሉን ገለ መለታት። ሕጂ ቅድሚ ሕጂ ንሕና ምስኣ ሪቪው ጌርና ገለመታት ኩሉ ኣፅኒዕና እንታሽሙ ዝገበርናያ ካብቶም ሓደ ክንሕግዛ ድብል ሰባት እሳ ማለት እዩ። ሕጂ እሳ ሓደ ሓደ ግዜ ገንዘብ ናይ ዘካት ክመፅእ ከሎ ወይ እንታሽሙ ወይ ናይ ዘካት ገንዘብ እንተደይመፅእ ኣኪብና እንታሽሙ ሕጂ ብሰሙን እዚ ንዓኣ ዳርጋ ገንዘብ ናይ ክራይ ገንዘብ ደልያ ኢላ ምስ ሓተተት ሰብ ገንዘብ ተኣኪቡስ ተሰዲደላ ናይ ዓመት ድኸውን ክራይ ማለት እዩ። ሶ ከምኡታት ኣለዉ ከም ንእሽቶ ኦርጋናይዜሽን ታሽሙ ዝገብርዎ ማለት እዩ። እታ መልሲ መሊሰልካ። ናም፣ ፅቡቅ ወላሂ። ከምዚታት ክግበር ከሎ ብጣዕሚ ደስ ዝብል ነገር እዩ። ኦኬ፣ ሕጂ እዚታት እቲ መሰረታዊ ናብቲ መሰረት ቁሩብ ምልስ ኢልና ኣብ ሃገርና ብፍላይ ድማ እዚ ናይ ካንሰር ሕማምን ናይ ኮሊት ሕማምን ብጣዕሚ ሙንተሽር ዓይነት ዝኾነ እዩ። ንምንታይ እዩ ሕጂ እዚ ዝኸውን ዘሎ? We don't know እንታይ እቲ ሰበብ ናቱ። ነቲ ኣብ ምርመራ ኣትዩ ዝሪኦ ነዚ ጉዳይ እዚ ንዑ ንገድፈሉ ማለት እዩ። ግን ቁሩብ ኣብዚ ነቲ ሰብ ከም ሓበሬታ ክንቦ ንደሊ ክልተ ነገራት፣ ሓንቲ ብዛዕባ ካንሰር፣ ካልኣይቲ ከዓ ብዛዕባ ናይ ኮሊት ማለት እዩ። ከምዚ ዓይነት እንድሕር ደኣ ኣሎ ኮይኑ ኣብ ሓደ ቦታ መጀመርያ ካብቲ ማይ ክኸውን ይኽእል እዩ፣ ሓደ ካብቲ ናይ ምግብታት ኩነታት ክኸውን ይኽእል እዩ። እዚ ብወገን ተኣሸው ማለት እዩ። ካልእ ነገር እውን ብዙሕ ምኽንያታት ኣሎ፣ ናይ ኩሊት፣ ናይ ምፍሻል ኩሊትን ናይ ፀፀር ገለምታትን። ሕጂ ኩሊት ቀዳማይ ነገር ፍሽለት ኩሊትን ወይ ከዓ ፀፀር ምግባር፣ ምናልባት ፀፀር ምግባር እቲ ዝሓሸ ክኸውን ይኽእል። ነቲ ፀፀር ከመይ ጌርካ ተልግሶ እዩ ኦፐሬሽን ዝግበረሉ። ፈሸል ኪላ ግን ኩሊት ጨሪሱ ዘይሰርሓሉን በቃ ፈሺሉ ማለት እዩ። እዛ ኩሊት እዚኣ ስኒ ፈሺላ ክትሰርሕ ኣይትኽእል ኢና ተባሂላ፣ እንድሕር ሓደ ኩሊት ኮይኑ እቲ ሓደ ኸይድ ማለት እዩ። ኣብ ፈሸል ኪላ ተበፂሑ። ሕጂ ኣብዚ ንኸይበፅሕ ምስቲ ኩነታት ሕጂ ዘሎ ዘይፍለጥ እንታይ ምዃኑ ሰበቡ እንታይ ክገብር ኣለዎ? እንታይ እቲ መድሃኒት ናይ ከምዚታት? ሕጂ መጀመርያ ናይ ካንሰር ንርኣይ። ካንሰር ወይ ከዓ ሰረጣን መንሽሮ ይበሃል። እቲ ናይዚ ቀዲ መድሃኒት ቀዳማይ ነገር ኣስካረ ሰባሑል መሳእ ሰብ ክገብር እንድሕር ደኣኒ ሰብ ኣብ ኣስካረ ሰባሑል መሳእ እንድሕር ገዲፍዎ ኣብቲ ናይ ዲኑ ኩነታት ማለት እዩ። እዚ ናይ ዓይኒ ዓብዪ ተኣሽሙ እዩ ዘምፃልካ፣ ስሕር ናይ ዓብዪ ነገር እዩ ዘምፃልካ፣ ናይ ሓሰድ ዝበሃል ጉዳይ ዓብዪ ነገር እዩ። ናብ ሰረጣን ዝሕወለሉ ግዜታት እዩ። ስለዚ ሕጂ ነዚ ብምንታይ ኢኻ ትዋግኦ? ቀዳማይ ነገር ኣዝካረ ሰባሑል መሳእ ናብ ዲንካ ብምምፃእ ኢኻ ትዋግኦ ነዚ ከምዚ። ምክንያቱ ኣይትፈልጦን ኢኻ እዚ ካበይ ይመፅእ ኣሎ፣ እዚ ነገር እዚ ስኒ ካበይ ይመፅእ ኣሎ ኣይፍለጥን እዩ። ንምንታይ ኣብ ሓደ ሓደ ቦታታት ትርኢኻ፣ ሕጂ ንኣብነት ኣብ ገለገለ ናይ ኤርትራ ቦታታት ሲ ሓደ ቀሺ ኣሎ ብሉኻ፣ እዚ ቀሺ ናይ ሰረጣን ወይ ከዓ ናይ መንሽሮ ስኒ ባዕሉ ከምዚ ገይሩ ይፈውስ እዩ ይብሉኻ ማለት እዩ። ፈዊሱ ገንዘቡ ወስድ ማለት እዩ። ንሓንቲ ነገር ክገብረልካ 100 ዶላር ብዶላራት እዩ ከማን እንዳሓስቦ። ሕጂ እዚኣቶም እንታይ ይገብሩ ኣለዉ ማለት እዩ? ነቲ ሰብ ኣሕሚሞም ናብኣቶም መፂኡ ገንዘብ ከም ዝወስድሉ ገብሩ ኣለዉ ማለት እዩ። እዚ ከም ሓደ ተኣሽሙ ሕሰቦ። ስለዚ ሕጂ እንታይ ክትገብር ዘለካ? ካብዚ ፕሮቴክት ክትገብር ኣስካረ ሰባሕካ ሰላትካ ኣይትግደፍ። እቲ ቀንዲ ፀገም ኣባና ዘሎ እንታይ እዩ? እዚታት ሸለል ምባል። ኣብዚታት እንድሕር ደኣ ሸለል ደይትብል ኮንካ እዚ ዓይኒ ስሕር ወይ ሓሰድ እዚታት ኣይመፀካን እዩ ማለት እዩ። ስለዚ እዚ መጥቃዕትታት እዚ ንስኻ ነቲ ኣብ ውሽጥኻ ሓደ ሰራጣን ገይሩ ወይ ከዓ ዝኾነ ዓይነት ከም ናይ ሰራጣን ዓይነት ምልክታት ወይ ከዓ ሕበጣት ወይ ገለገለ ይገብረልካ እሞ ናብቲ ቦታ ክትከይድ ከለኻ እዚ ካንሰር ይብለካ። እሱ እኳ እዩ ዝነግረካ ባዕሉ። እዚ ካንሰር ይብለካ። ካንሰር እንድሕር ኢልካ ይስብድ እቲ ሰብ ማለት እዩ። ግን ከምዚ ኢሉ ክኸይድ ይኽእል ይብለካ። ካልእ ዓይነት እውን ክኸውን ይኽእል እዩ። ካልእ ዓይነት ሕበጣት ክኸውን ይኽእል። ናይ ስሕር፣ ናይ ዓይኒ፣ ናይቶም ኣጅናን ዝሰርሕዎ ነገራት ኣሎ። ብዙሕ ነገር። ካብ እዚ ዕንፍሩራታት ሒዝካ ናይ ገጽ፣ ናይ ገለመታት፣ እዚ ኩሉ፣ ከምኡ እውን እዚ ናይ ይፅዕዱ፣ እዚ ቆርበትካ ወይ ድማ ይፅልም። ይፅልም ከምዚ ማዳ ዝገብረለን ኣብ ዓይንኻ፣ ኣብ ትሕቲ ዓይኒ ገለ ኩሉ እዚታት ምስዚ ተኣሳሰረ ነገራት እዩ። ስለዚ እቲ እቲ ሓደ ተንኮለኛ ዝኾነ ነገር፣ ዝኾነ ሰባት ማለት እዩ፣ ነዚ ነገር እዚ ከጥቅዑኻ ብሕማምን ብገለን ገይሮም ከጥቅዑኻ ስለ ዝኽእሉ፣ እስኻ ሓደ ነገር ኣለካ። ቀዳማይ ነገር፣ እቲ እስኻ ትበልዖን ትሰትዮን ኣብ ገዛኻ ክኸውን፣ ካልኣይ ነገር ባዕልኻ ክትሰርሖ፣ ክትሓጽቦ፣ ክተብሎ ጽቡቕ ጌርካ ብጽፈትን ብጽሬትን፣ ካልኣይ ነገር ድማ ኣዝካር ሰባሕ መሳእ ብምግባር፣ ዲንካ ብምሓዝ፣ ቁርኣንካ ብምቕራእ። እንድሕር ቁርኣን ገዲፍካዮ፣ እንድሕር ደኣ ኣዝካር ሰባሕ መሳእ ዘይትገብር ኮንካ፣ እስኻ ተጋለጽካ ኢኻ ነዚ ጉዳይ እዚ። ብድሕሪኡ ዝኾነ ነገር ክመጻካ ከም ዝኽእል ክትፈልጥ ኣለካ ማለት እዩ። እዚ ሕጂ ከም ሓደ ፕሮቴክሽን እዩ። ዊቃያ ከኣ ይበሃል። ኣዝካር ሰባሕ መሳእ ዊቃያ ብሎ። እዚ ረሱል ሰለላሁ ዐለይሂ ወሰለም እንታይ ኢሎም? ኣዝካር ሰባሕ መሳእ ዝገብር፣ እዚ ናይ ስሕር ይኹን ሓሰድ ገለመታት ኣይመጾን እዩ። ክመጾ ኣይክእልን እዩ። ፕሮቴክትድ ክኸውን ኣሎ ማለት እዩ። ስለዚ እዚ ብሓደ ወገን። ካልኣይ ነገር ከኣ፣ እዚ ሕጂ ንካንሰር እንድዩ፣ ዝበዝሕ ሰብ እንታይ ክገብር ኣለዎ? ማይ መቑሩእ ክሰቲ ኣለዎ። መቑሩእ ማይ ይቐርኣሉ፣ ቱፍቱፍ ይብሉ ኣብቲ እንታይ ሽሙ፣ ዝበዝሕ እዚ ዓይነት ማይ ክሰቲ ኣለዎ ማለት እዩ ኣብ ነብሱ። ካልኣይ ነገር ከመይ እቲ ተኣሽሙ ዕላጁ፣ ኣብ ዕላጅ እንድሕር ኣትዩ ብዙሕ ነገር ክህልዎ ክእል እዩ። ክቕረኣሉ ኣለዎ፣ ሩቅያ ክገብር ኣለዎ። ሰባት ርኢና ኢና ማለት እዩ። ምስዚ ዝተተሓሓዘ ነገራት ዘለዎም ምስ ተቐርኣሎም ሲ፣ ንሳቶም እውን ገለ ነገር ጸኒሕዎም ማለት እዩ። በቲ ኣብ ውሽጦም ዘሎ ነገር እቲ ካንሰር ዝተፈጠረ ምዃኑ እዩ ዝሕብረና። እዚ ኩላትና ክንፈልጦ ዘለና ስለ ዝኾነ፣ ንዝኾኑ ቤተሰብኩም ዘለዉ፣ ገለ ዘለዉ ኣዝካር ሰባሕ መሳእ ክገብሩ፣ ኣብቲ ናይ ዲኖም ኩነታት ቀጥ ቀጥ ክብሉን ካብ ሓራም ነገር ክርሕቁን ንገርዎም። እዚ this is the best እንታይ ሽሙ እዩ። እቲ ብጣዕሚ ዘብል ማለት እዩ እዚ ዕላጅ ናይ ከምዚ። ስለዚ እቲ ካልኣይ ከኣ ናይ ኩሊት። ሕጂ ናይ ኩሊት ምስኡ ተተሓሓዘ እዩ። ሓደ ቀዳማይ ነገር ምስኡ ተተሓሓዘ እዩ። ምስዚ ነገራት እዚ ኣብ ኩሊት ናይ ምጥቃዕ፣ ኣብ ካንሰር ናይ ምግባር፣ ካልእ ሕማማት ናይ ምፍጣር፣ ኣብቲ ውሽጢ ኩሉ ነገራት ዝጻወትዎ ነገር እዩ። እዚ ናታቶም ስራሕ ኣለዎም ናይ ገዛእ ርእሶም። ሕጂ ኣነ እንታይ ይዛረብ ኣለኹ? ብወገን ናይ ሩቅያ ክኸውን ዝግብኦን ብወገን እዚ ጉዳይ እዚ ሓደ ተንኮል ሰብ፣ ስሕርታት እንዳገበሩ፣ ኣጋንንቲ እንዳሰደዱ፣ ንሰባት እንዳሕመሙ፣ ናብኣቶም መጺኦም ክሕከሙ ገይሮም ሽዑ እቲ ገንዘብ ይወስድሉ ማለት እዮም። ንገንዘብ ኢሎም ዝሰርሑ፣ ነቲ ህዝቢ ከጥፍኡ ኢሎም ዝሰርሑ ኣለዉ። ስለዚ እዚ ክትከላኸሎ ነዚ ኣብ ዲንካ ኢኻ እንታይ ሽሙ ትገብር። ምኽንያቱ ናይ ኣጋንንቲ ስራሕ፣ ናይ ሸያጥን ስራሕ፣ ስራሕ ኣልኩፍር እዩ። ናይ ኩፍር ስራሕ ከዓኒ ትቃለሶ ብምንታይ እዩ? ብኢማን ኢኻ ትቃለሶ። ብኢማን ኢኻ ትቃለሶ። ነቲ ናይ ኩፍር ስራሕ ብኢማን ጥራሕ ይጠፍእ። እምነትካ ደልድል፣ ኣዝካርካ ግበር፣ ወሰሒሕ ዝኾነ ብናይ ኣላህ ስብሓነ ወተዓላ መንገዲ ኣልቁርኣን ወሱና ተኸቲልካ ኸይድ። እዚ ካልእ ነገራት ስኢልካ ኣብ ዓዲ ራእሲ ኸይድካ ክትሕጸብ፣ ኣብ ድርዓንቶ ኸይደ ክሕጸብ እየ፣ እዚታት ኩሉ ናታቶም እዩ። ናታቶም እዩ፣ እሳቶም ዝገብርዎ እዮም። ኣብኡ ዘለዉ መን እዮም ድሕር ኢልና ኣቕሽሽቲ እዮም። ሙስሊም ኮንካ ናብቲ ናይ ቀሺ ቦታ ኸይድካ ትሕከመሉ ምኽንያት እንታይ እዩ? ዋይ ትኸይድ ኣለኻ ናብኡ? ሃል ረቢ ኢልካ ኣዚዝካ ናብኡ ክትከይድ? ኣይኣዘዘካን። ስለዚ ከኣነ ንስኻ እንታይ ትገብር ኣለኻ ማለት እዩ? ሓደ ሰብሲ ሓሚሙ ኣክንዲ ናብ ዶክተር ዝኸይድሲ ናብ ሓደ ነዳቓይ ይኸይድ። ናብ ነዳቓይ እንታይ ክገብረልካ ትኸይድ? ናብ ዶክተር ኪድ። ስለዚ ክትፈልጥ ኣለካ ማለት እዩ። ስለዚ እዚ ጉዳይ እዚ ዝተተሓዘ ስለ ዝኾነ፣ ዝገብርዎ ዘለዉ ነገራት ምስዚ ዝተተሓዘ ስለ ዝኾነ፣ መሊሶም ኣብ ኣቕሽሽቲ ከይዶም ከዓ ዝዕለጁ ሰባት ክትርኢ ከለኻ ብጣዕሚ እዩ ዝገርም። ድርዓንቶ ዝኸይድ ሰብ ከምዚ ክገብር ኢሉ፣ ሃዳ ሓራም እዩ። ወይ ከዓ ዓዲ ራእሲ ክኸይድ ኢሉ ከም ዝገብር፣ ሃዳ ኩሉ ሓራም እዩ። ኣብዚ ቦታ እዚ ናይ ኣጋንንቲ ቦታ፣ ናይ ሸያጢን ቦታ እዩ። ሎሚ ከይድካ ተዓሊጀ መፂኤልካ ቁሩብ ግድፍ ኣቢልካ ክትምለሶ ኢኻ ፅባሕ። እንዳተመላለስካ ኣብኡ ክትነብር ኢኻ። ምንጪ ናይ ገንዘቦም ኢኻ ንስኻ ትኸውን። ምንጪ ናይ ገንዘብ ኢኻ ትኸውን ዘለኻ። ስለዚ እዚ ክተርፍ ኣለዎ። ናይ ኩፍር ስራሕ ስለ ዝኾነ እቲ ሙስሊም ሕብረተሰብ ኣብ ገዝኡ ኮይኑ ክገብሮ ዝግብኦ ጥራሕ ክገብር ኣለዎ። ኣዝካረ ሰባሕ ክገድፍ የብሉን። ሰላቱ፣ ቁርኣኑ፣ ቁርኣን ኣለካ ያ ሸኽ። ቁርኣን ኣብ ገዛ ከም ዲኮር ኣቐሚጥካዮ ናብ እንዳ ጸሎት እንዳ ገለመታት ትኸይድ፣ ማይ ጸሎት ገለ ኢልካ ትኸይድ፣ ዋላ ሓንቲ ትርጉም የብሉን። እዚ ክንፈልጦ ኣለና ማለት ሓደ ሰብ ሕጂ ዲኑ ክፈልጥ ይግባእ ማለት እዩ በዚ ጉዳይ እዚ። ኦኬ፣ ስለዚ ሕጂ ናይ ኩሊት እንታይ ዕላጁ እንድሕር ኢልና፣ ኩሊት ዝመፆ ሰብ ክልተ ነገራት፣ ፀፀር እንድሕር ኮይኑ፣ ትፈልጡ ዲኹም እቲ ዝበለፀ መድሃኒት ናይ ፀፀር እንታይ እዩ? ስገም እዩ። ስገም ጥራሕ ብላዕ። ነቲ ፀፀር፣ ስገም እንታይ ኣለዎ ኣብቲ ውሽጡ? ንፀፀር ናይ ምብትታን፣ ነቲ ፀፀርሲ ሜልት ናይ ምግባር ወይ ከዓ ንዕኡ ናይ ምሕቃቕ የጥፍኦን የሕቅቆን እዩ። ስለዚ ብዙሕ ግዜ እንታይ ክገብር ኣለዎ ማለት እዩ? ወላ ኣሊኹ፣ እቲ ስገም ሪኢኹሞ ሕፅብ ሕፅብ ኣቢሉ ኣሊኹ፣ ኣሊኽካ ስኒ ኣብኡ ትገድፎ፣ ንፅባሒቱ ካብኡ ትሰቲ ማለት እዩ። ካብቲ ማይ ናቱ ትሰቲ፣ እንደገና ካብ ባዕልኻ እንተኣሽሙ እንዳገበርካ፣ እቲ ቅጫኻ ድዩ ወላ ገለመታት ኩሉ ካብ ስገም እንዳገበርካ ትኸይድ። ካልእ ነገራት ክትገድፎ ዝግባእካ ሽኮራዊ ነገራት ክደፍዎ። ሽኮር እቲ ዝኸፍአ ናይ ከምዚታት እዩ። እንደገና ሓተ ወላ ባኒ ንባዕሉ፣ ባኒ ካብ ባኒ ክትበልዕ ካልእ ስገም፣ ስርናይ፣ እዚ ከምዚታት ክትበልዕ ይሕሸካ። ናብ ቡር ዝኾነ ፅልም ዝበለ ማለት እዩ። ካብ ፃዕዳ ፅልም ዝበለ እዩ ዝምረፅ ኩሉ ግዜ፣ ኣልያፍ ስለ ዘሎ፣ ኣልያፍ ዝበሃል ኣለዎ። ስለዚ ሕጂ እዚ ንገብር። እንደገና እቲ ዝበለፀ ናይ ክፈሸል ኪላ ፀፀር ይኹን ገለ ናይ ኩሊት ጉዳይ ሰምቀል ዓረቢ ይበሃል። ሰምቀል ዓረቢ ትፈልጥዎ? ሰምቀል ዓረቢ፣ ሰምቀል ዓረቢ ይበሃል። ሰምቀል ዓረቢ ንሕና ዓማር ኢልና ንፅውዖ ነርና ቀደም ኣብ ሃገርና ማለት እዩ። ሰምቀል ዓረቢ ተባሂሉ ከዓ ይፅዋዕ። ስለዚ እዚ ሰምቀል ዓረቢ እዚ ብጣዕሚ መድሃኒት እዩ። ኣብ በዓል ሱዳን እዩ ዝርከብ ዝበዝሕ፣ ኣብዚ ናይ በዓል ዳርፎር ከባቢ እዚ ሰምቀል ዓረቢ ብብዝሒ ይርከብ ማለት እዩ። ብብዝሒ ኣብኡ እዩ ዝርከብ። ኣብኡ ጥራሕ እዩ ዝበቆል። ስብሓንላህ፣ ሰምቀል ዓረቢ፣ ወላ በዓል ብሪጣንያ ፈቲኖሞ ወሲዶም፣ በዓል እንግሊዝ ፈቲኖሞ ኣብቲ ዓዶም ክገብሮ ግን ክበቆል ኣይከኣለን። እዚ ፍሉይ ንደቂ መን ሽሙ ተዋሃቦም ይመስለኒ፣ ንሱዳናውያን ዝተዋሃቦም እዩ። እዚ ኩሉ ማዕቀብ ክገብሩሎም ከለዉ ናይ ካልእ ነገራት ነዚያ ናይ ሰምቀል ዓረቢ ኣይገበሩሎምን። ይወስድዎን በዓል ኣሜሪካ ገለመታት፣ እዚ በዓል ፔፕሲ ገለ ነቲ ሕብሪ ንኽሕዝ፣ ፔፕሲ ጸሊም ኮይኑ ንኸይድ ሕብርታት ንኽሕዝ ዝገብር ንሱ እዩ። ሰምቀል ዓረቢ ይበሃል። እቲ ዝበለጸ መድሃኒት ናይ ፈሸል ኪላ እዩ። ዝበለጸ መድሃኒት ናይ ፈሸል ኪላ እዩ። ስለዚ እዚ ክትወስድዎ ኣለኩም፣ መዓልታዊ ክትወስዶ ተዳለዎ ኣሎ። ሕራይ ከመይ ጌርካ ትወስዶ? ከመይ ጌርካ ትወስዶ? ሰምቀል ዓረቢ ከምዚ ክንዲ ባሊናታት ዝኸውን ወይ ክንዲ ኣራንሽታት ዝኸውን ተኣከበ ከምዚ እዩ ሰምቀል ዓረቢ ማለት። ሶ እዚ ሰምቀል ዓረቢ እዚ ከመይ ጌርና ከም ንወስዶ ምናልባት ክንሪኦ ንኽእል ኢና ማለት እዩ። ብመጀመርታ ሰምቀል ዓረቢ ምስ ረኸብካዮ፣ ረኣይዎ፣ ኣብ ኣስመራ ኣሎ ዝሽየጥ፣ ኣብዚ ናይ እንዳ ቀመም ገለመታት ሰምቀል ዓረቢ ተልካዮ ፍሉጥ እዩ። ስለዚ ሕጂ ንዕኡ እንታይ ኢኻ ትገብሮ? ኣብ ማይ ተኣልኮ። ሓደ ፊንጃል ዝኸውን ሒዝካ ወይ ሓደ ኩባያ ኣብ ማይ ተኣልኮ፣ ኣብ ማይ ኣሊኽካዮ ትሓድር። ብድሕሪኡ ንዕኡ እንታይ ትገብር ማለት እዩ? ሸኽ ኣደምሶን፣ ሶሪ፣ ስራሕ ኣሎ እሞ ክወፅእ እየ፣ ኢንሻኣላህ። ሓራይ፣ ተፈደል። ኣብሽር። ሓራይ። ሕጂ እንታይ ትገብር ማለት እዩ? ተኣልኮ እሞ ኣሊኽካዮ፣ ብድሕሪኡ ንፅባሒቱ ንግሆ ትወስዶ ማለት እዩ። ካብኡ ትሰቲ። መለግለግ እዩ ዝብል ቁሩብ ከምዚ ተኣሽሙ ኣሎ። ነገር ግን እሱ ካብኡ ትሰቲ ማለት እዩ። ካብኡ እንዳሰተኻ እንተኣሽሙ ትገብር። መዓልታዊ መዓልታዊ ካብኡ ትሰቲ፣ መሊስካ እንዳመላእካ ማይ እንዳወሰኽካ ትኸይድ ማለት እዩ። ሓደ ሻህር ዝኸውን ካብኡ ጥራሕ ስተይ። ወርሒ ዝኸውን ስቕ ኢልካ ካብኡ ስተይ። ወላሂ ክትሪእዎ ኢኹም ለውጡ። ፈሸል ኪላ ዝነበሮም ሰባት ዝሓወዩ ኣለዉ። ፈሸል፣ ፈሸል፣ ፈሸል ዝነበሮም። ፈሺሉ ዝነበረ ተባሂሉ እንደገና ተኾማተረ ክምትርትር ዝበለ ኩሊት ዝነበሮም ሰባት፣ በቃ ካብዚ ክቁረፅ ኣለዋ፣ ክትከይድ ኣለዋ ዝተባሃሎም ሰባት ዝደሓኑ ኣለዉ። ከም ብሓድሽ ተሲኡ ዝሰርሓሎም ሰባት ኣለዉ። ስለዚ እዚ መድሃኒታት እዩ። ቀጥታ ኬድካ ኣብ ሕክምና ኬድካ ሽዑ ኣብ ሕክምና ዘምፅኡልካ ዓበይቲ ነገራት እዩ። ኣነ ሓደ ሓደ ግዜ ወላ ኣብቲ ናይ ሕክምና ዝኸዱ ሰባት ክትርኢ ከለኻ ብዘይከውን ነገራት ገይሮም ሲ ነቲ ሕክምና ክገብርዎ ንመሊሶም ናብ ካልእ ሕማማት ዘእተውዎም ይበዝሑ። ንምንታይ እዮም ከምኡ ዝገብሩ ኣነ ኣይፈልጥን። ዋይ ከምኡ ክኸውን ኣሎ። ስለዚ ስምቀ ዓረቢ እቲ ዝበለፀ ምዃኑ ኣነ ብዚ ከሪአኩም እየ። እቲ ስምቀ ዓረቢ እንታይ ዓይነት ተኣሽሙ ምዃኑ፣ ካብዚ ከሪአኩም እየ እንሻ ኣላህ። ስለዚ እዚታት ክንወስዶ እቲ ዝበለፀ እዩ። ብፍላይ ድማ ኣብዚ ጉዳይ እወ ሰምቀ ዓረቢ ሕጂ ዓማር እንዲ ዝበሃል ኣነ ከሪአኩም እየ። እዚ እቲ ሰምቀ ዓረቢ እንታይ ምዃኑ ከመይ ምዃኑ ብዚ ከሪአኩም እየ እንሻ ኣላህ። በስ ሓንሳብ ተኣሽሙ ግበርለይ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ቀጽል ኣቡ ፋርስ ተዛረብ። ኢንሻላህ። ያ ስሙቅ ዓረቢ ትብሎ ዘለኻ ሲ እዚኦም ኣሕዋትና ኣይፈልጥዎን እዮም፣ እቶም ሓበሻ ሱዳናውያን እዮም ዝፈልጥዎ። ከም ከረሜላ እዮም ዝመፅዎ ካብ ዝገርመካ፣ ካብቲ ኩቱር ማ ዝፈትውዎ ኣብ ጅቦም ሒዞም መኸዱ ምሽ እንዳኸዱ ከሎ ኣብቲ ኣብ ባስ ድዩ ገለ ድዩ ኣብ ኣፎም ድርቢ የብልዎ። ኣብ ገዛኻ ብማይ ኣሊኽካ ገለ መለ ኣብ ዝኾነ ጥርሙዝ ተቐምጦ ምሽ ኣሊኽካ ሽዑ ንጎ ንጎ ትሰትዮ ማለት እዩ። ገለ ዓይነት እቲ ስሙቅ ዓረቢ ኣብ ሱዳን ብብዝሒ እዩ ዘሎ። ዶክተር ኣዳምሰን፣ where do you get your information? እዚ ሕጂ ረኣይዎ፣ እዚ ረኣይዎ ስምቀ ዓረቢ ረኣይዎ። እዚ እቲ ስምቀ ዓረቢ ዝበሃል። ያ፣ እዚ እዩ ስምቀ ዓረቢ። ያ፣ ናብ ድኳን ኣለን። ንድሓን ሓንቲ ግዜ ብጥርሙዝ ኢለ ክሰደል። ካብ ሱዳን ብኮንቲነር እንዲመፅእ ኣብዚ ኣብ ዕልባ ዕልባ ዓሊቦም እዮም ኣምፂኦሞ። ሱዳናውያን እዮም እቶም ዝበዝሐ ግዜ ዝገዝእዎ። ዓረብ ከዓ እዋ። ተረዲሃኒ መድሃኒት እዩ። እዋ፣ እዚ ሕጂ ዝገርመካ ናይ ስምቀ ዓረቢ፣ ኣብ ዓዲ እንግሊዝ ዝገበሮ ሪሰርች ኣሎ። እንድሕር ደሊኹም ረኣይዎ ብዛዕባ ስምቀ ዓረቢ፣ ብዛዕባ እዚ ጉዳይ እዚ ኣብ ዓዲ እንግሊዝ ዝገበርዎ ኣሎ። ምስ ሱዳናውያን ደካትራ ማለት እዩ። ሕጂ ካብቲ ዝረኸብዎ ነገራት ናይዚ ስምቀ ዓረቢ፣ ሓደ ካብቲ ኣብ ዓለም ዘሎ፣ ናይ ጡብ ኣደ፣ እንታይ ሽሙ? ጸባ ናይ ኣደ ዘለዎ ትሕዝቶ ዝትክእ እዚ ጥራሕ ኢሎም ሓደ ካብቲ ዝገበሮ ማለት እዩ። ሕጂ ካብቲ ናይ ኣደ ጡብ፣ ቆልዓ ዝወስዶ ናይ ኣደ ጸባ፣ እቲ ኣብ ውሽጡ ዘሎ ትሕዝቶታት ዘለዎ ዝትክኦ ስኒ ብጀካ እዚ ካሊእ የለን ኢሎም። ናብኡ ዝቐረበ ዝኾነ ናይ ስምቀ ዓረቢ ኢሎም። እዚ ሓደ ማለት እዩ። ካብቲ ዝገበሮ ሪሰርች ሕክምናዊ እዩ። እዚ ሜዲካል ሪሰርች ኣነ ዝብለኩም ዘለኹ። ካልኣይ ነገር ኣብቲ ውሽጢ ናይ ኩሊት ናይ ምዕራይን ነቲ ኣብኡ ዘሎ ጸገማትን ናይ ምፍታሕ ዓብዪ ግደ እዩ ዘለዎ። ብጣዕሚ ዓብዪ ግደ ኣለዎ ማለት እዩ። ሓታ ኣብ ናይ በዓል ፕሮታስት፣ እንታይ ትበሃል እዛ ናይ ፕሮታስት እንድያ ትበሃል እዛ ናይ ኣብ ናይ ሽንቲ ተኣሽሙ ዘላ መዕፀዊ ዘሎ እዚኣ እውን ሽታ እ? ሽታ ድዮም ገለ ዝብሉ ኣብ ትግራይ? ኖ፣ ኖ፣ ቤት ሽታ ዘይኮነስኒ ፕሮስታታ ትበሃል ኣላ። እዛ ፕሮስታታ ሕጂ ነቲ መዕፀዊ ናይ ሽንቲ ዘሎ፣ ዝዓፅውን ዝኸፍትን ነቲ ሽንቲ ማለት እዩ። ዝዓፅው ዝኸፍት። ሕጂ እዚ እንድሕር ደኣ ተባላሽዩ ገለ ሰባት ነቲ ሽንቲ ክቋፅርዎ ኣይክእሉን እዮም። እዚ ክባላሸው ከሎ ማለት እዩ። እዚ ክባላሸው ከሎ ሽንቲ ናይ ዘይምቑፃር ይመፅእ ማለት እዩ። ክቆፀር ኣይክእልን ማለት እዩ። ፕሮስታት፣ እዋ፣ ግላንድ እያ ሓቀይ፣ እዋ። ሕጂ እዚ ፕሮስታታ ንሕና ንብሎ ነርና። ሕጂ ፕሮስታታ ብጥልያን ክኸውን ይኽእል። ሶ ሕጂ እዚታት፣ ነዚኣ ከዓ ዓብዪ ተኣሽሙ እያ፣ መድሃኒት እያ። ካልኣይ ኣብቲ ናይ በዓል ቆሎን ተባሂሉ ዝፅዋዕ እዚ ናይ መዓናጡ ዘሎ ኣብኡታት እውን ዓብዪ ግደ ኣለዎ እዚ ዝገብሮ ስርሑ ማለት እዩ። ንዕኡ ኣብ ምዕላጅ ማለት እዩ። ኣብ ናይ ቆሎን ኣልሰር ብሎ፣ ኣልሰር፣ I think ኣልሰር። ስለዚ ነዚታት ናይ ምዕላጅ ዓብዪ ተኽእሎታት ዘለዎ እዩ እዚ ትሪእዎ ዘለኹም። ስምቀ ዓረቢ ተባሂሉ ከዓ ይፅዋዕ ማለት እዩ። ብዙሕ ዓይነት እዩ ዘሎ፣ ግን እዚ ዓይነት እዚ ረኣይዎ ሕጂ እቲ ከለሩ ገለመታት፣ እዚ ዓይነት እዚ ክኸውን ኣለዎ። ገሊኡ ኣሎ ሕጂ ናብ ብራውን ማራ ዝኸደ፣ ናብ ጸልም ኢሉ ዝኸደ ኣሎ። ኖ፣ እዚ ብርህ ኢሉ ጎልደን ተኣሽሙ ዘለዎ። ኣብ ቲክቶክ ክንሸጦ ዶ? እ? ኣብ ቲክቶክ ሼር ክንገብሮ ዶ? ከመይ ይመስለካ? ኣይስማዕን ኣሎ። እንታይ ትብል ኣላ? ኣለኒ፣ ኣነ ኣለኒ ሓደ ሓሙሽተ ሽዱሽተ ካርቶን ኣለኒ። ታሽሙ ክንገብሮ ንኽእል ኢና። ኣብ ክገዝእ ዝደሊስ ኣድራሻ ሰደልና ንሰደሉ ንኽእል ኢና። ኦኬ፣ በቃ፣ ከምዚ ዓይነት ድዩ ናትካ? ወላ እቲ ሓርጭ? ሕጂ ነዚ እንታይ ገይሮም ኣለዉ? ባዕደ ሪሰርች፣ ሕጂ እዚ ሪሰርች፣ እወ፣ እዚ ዓይነት ሪሰርች ምስ ተኻየደ ሓደ ሉብናናዊ ምስ፣ እንታይ ገይሩ መስለካ? መስናዕ ከፊቱ ኣብ ካርቱም ማለት እዩ። መስናዕ ከፊቱ ሓደ ፋብሪካ ገይሩ እንታይ ይገብሮ ሕጂ ነዚ ይጥሕኖ ማለት እዩ። ጥሒኑ ብፓውደር ይሸጦ፣ ልክዕ ከምዚ ተዓሺጉ ናይ በጣጥስ ገለመታት ርኢኻ የላ፣ ድንሽ ገለ ዘሎ ከምኡ ገይሩ ግን እዚ እቲ ዝበለጸ ግን እዚ እዩ። እዚ እቲ ዝበለጸ ማለት እዩ። እዋ፣ ከምኡ ከምዚ ኢሉ ከሎ ሕጂ ትርእይዎ ዘለኹም ሓደ ሓሙሽተ ይኹን ገለ ዝኸውን ርኢኹሞ፣ እዚ ዓበይቲ ዓበይቲ ካብኡ ኣብ ሓደ ጀክ ናይ ማይ ትገብሮ፣ ኣብኡ እቲኹም ትገድፍዎ ማለት እዩ። ኣብኡ ሓድር ድሓር ካብኡ ጥራሕ ትሰትዩ። ብጣዕሚ ብጣዕሚ እቲ ዝበለጸ ማለት እዩ። ኦኬ፣ እዚ ሕጂ ብንስባ ናይ ምንታይ እዩ? ኩሊት። እቲ ዝበለጸ ንኩሊት ፈሸል ይኹን ገለ እዚ እቲ ዝበለጸ እዩ ማለት እዩ። ኣብ ናይ ካንሰር ክንመጽእ እንከለና፣ ኣብ ናይ ካንሰር ዝተፈላለየ ዓይነት እዩ። ናይ ደም ካንሰር ኣሎ፣ ናይ ልዕሊ እንታይ ሽሙ ዝወፅእ ኣሎ፣ ከምዚ ልዕሊ ጎሮሮ ዝበሃል ምሽ ኣሎ፣ ወይ ልዕሊ ክሳድካ ዓይነት ኣብ ዓይንኻ ኣብ ገለ እዚታት ዝመፅእ ኣሎ። እዚ እቲ ቁልጡፍ ዝኾነ ቀልጢፉ ኣክቲቭ ኮይኑ ነቲ ኣብ ውሽጡ ዘለዎ ኣበላሽው ኣበላሽው ኢልዎ፣ እንታይ ሽሙ ዝገብር እዩ። እዚ ዝብርትዕ ዝበለ እዩ። ካልእ ድማ ኣብ ታሕቲ ማለት እዩ፣ ኣብ ናይ መዓናጡ ክኸውን ይኽእል እዩ። ብፍላይ ኣብ ደቂ ኣንስትዮ ከዓ ኣብዚ ናይ ኣጥባተን ክኸውን ይኽእል እዩ። መብዛሕትኡ ኣብ ደቂ ኣንስትዮ ምልክታት ናቱ ኣብ ጡበን ናይ ምምፃእ ተኣሽሙ ተኽእሎ ዓብዪ ኣሎ። ስለዚ ቸክ ናይ ምግባር ኩሉ ግዜ ክህልወኩም ኣሎ። ግን ዝገርመኩም ነዚ ኩሉ ኣብ ዝቁሩብ ግዜ እንሻኣላህ፣ እንድሕር ሓንቲ ሰብ ሕራይ ኢላ ኣነ ከምፃ እየ። ኣብ ዝቁሩብ ግዜ ከምዚ ዓይነት ብርቱዕ ዝነበረ ናይ ካንሰር ዝነበራ ዝደሓነት ማለት እዩ። ብከምዚታት ብናይ ኣዕሻብ፣ ካብቲ ኩሉ ነገራት ኣልሓምዱሊላህ ተገላጊላ ማለት እዩ። በዚ ጌራ ብናይ ኣዕሻብ ባዕላ ጌራ ባዕላ ትወስዶ ማለት እዩ። ሕክምናዊ በቃ ሕክምና ኣብ ኬሚካል ከእትዋ ዝሓሰበት ማለት እዩ። ሶ፣ እንሻኣላህ ንኻልእ ኣስተምህሮ ክኸውን ምናልባት እንድሕር ደኣ ሕራይ ኢላ፣ ኣብዚ ምፂና እቲ ናታ ዝወሰደቶ ከመይ ጌራ ከም ዘበለት ገለ ክንዘራረብ ንኽእል ኢና ማለት እዩ። ብኢዝኒላህ ንሕና እንታይ ኢና ንገብር ዘለና? ነቲ ሰብ ከመይ ጌርካ ትጠቕሞ፣ ከመይ ገይሩ እቲ ሰብ ይጥቀም ማለት እዩ። ተጠቒሙ ነቲ ዘሎ ጸገማቱ ቅድሚ ኣብ ዓብዪ ነገር ምብፅሑ ከመይ ገይሩ ይፈትሕ ማለት እዩ። ከመይ ገይሩ ይፈትሕ። ስለዚ፣ ነገራት ቅድሚ ምምፅኦም ክትገብሮም ዝግባኣና ነገራት ኣሎ። ቅድሚ ምምፅኦም ነገራት እዚ ኣልዊቃያ ይበሃል። ዊቃያ ማለት ልክዕ ከምዚ ናይ ቫክሲን ስራሕ ዝሰርሕ ማለት እዩ። ኣብ ሓደ ዓዲ ሕማም ናይ ቆልዑት ኣሎ፣ ንዑ ምፁ እቲ ሕማም ከይመፀ ከሎ ኩላትኩም ቫክሲን ውሰዱ እንድሕር ተባሂሎም ክታበት ይወስዱ ማለት እዮም። ሕጂ ምስ ወሰዱ እቲ ሕማም መፂኡ ግን እሳቶም መከላኸሊ ወሲዶምሉ ስለ ዝፀንሑ፣ ንኣብነት ሕጂ ናይ እዚ እንታይ ኣብ ሱዳን እንድሕር ክትከይድ ኮንካ፣ ናይ ዝተፈላለየ ናይዘን ናይ እንታይ እዩ ዝበሃል የሎ ፌቨር፣ እዚ ናይ የሎ ፌቨር ትወስድ ማለት እዩ። ወይ ከዓ እዛ ወይቦ ትበሃል ሕማም ናይ ከምኡ ኣቐዲምካ ትወስድ። ምክንያቱ ኣብቲ ዓዲ ጣንጡታት ስለ ዘለዋ ነኺሰን ክታሽሙ ክገብራ ከመሓላልፋኻ ስለ ዝኽእላ። ሕጂ ንስኻ ኣቐዲምካ ዝወሰድካዮ ስለ ዝኾነ እዚ ወሲድካዮ ዘለኻ እንታይ ይገብረልካ ኣሎ? ፕሮቴክት ይገብረካ ነቲ ዝመፅእ ሕማም። እዚ ዊቃያ ማለት ከዓ ከምኡ ማለት እዩ። ኣቐዲምካ ትወስዶ ነገራት ድሕሪኡ ዋላ እቲ ነገር መፂኡ ሓንቲ ነገር ዘይኮነ። እቲ ዝኸፍአ ነገራት ከዓ ረሱል ሰለላሁ ዐለይሂ ወሰለም እንታይ ይብሉ? እቶም ዝበዝሑ ኡመት፣ ካብዚ ኡማናተይ ዝበዝሑ ብዓይኒ እዮም ዝሞቱ ኢሎም። أكثر الناس يموتون بالعين። እዚ والعين حق ይብሉ። እዚ ዓይኒ ክቐትል ዝኽእል እዩ፣ ይቐትል እዩ። ስለዚ العين تدخل الرجل في القبر وتدخل الناقة في القدر" ይብሉ። ሰብኣይ ዝኣክል ዓብዪ ሰብኣይ ሲ ናብ ቀብሪ ተእትዎ እያ፣ ናብ መቃብር እያ ተእትዎ። ዓይኒ፣ ብሰንኪ ዓይኒ ማለት እዩ። ብሰንኪ ዓይኒ ዝበዝሕ ካንሰራት ዝመጽእ ብሰንኪ ዓይኒ፣ ዝበዝሕ ካንሰር። ስለዚ ሕጂ ነዚታት ሕጂ ኣዝካረ ሰባሕ ወልመሳእ ተጌርካ ካብዚ ናይ ዓይኒ፣ ናይ ስሕር፣ ናይ ሓሰድ ገለ ዝበሃል ጉዳይ ነጀውት። ብትኽክል እንድሕር ትገብሮ ኾንካ ኩሉ ግዜ ማለት እዩ። ስብሓንላህ። ሕጂ እዚታት እንከለና ንሕና እንታይ ይኸውን ኣሎ እቲ ሰብ መስለኩም? ኣይገብሮን ኣሎ ማለት እዩ። ኣቡ ፋርስ፣ ኣቡ ፋርስ ማይክ ግበሮ ታሽሙ። ሕጂ እዚ ነገራት እዚ እንታይ ይኸውን ኣሎ ማለት እዩ? ኦኬ፣ ሓንሳብ እስኪ። ኦኬ፣ እዚ ነገራት እዚ ሕጂ እንድሕር ደይንወስዶ ኮይንና፣ ደይንከላኸለሉ ኮይና፣ ናይ ግድን ከምዚ ነገራት፣ ከምዚ ጸገማት ይመጻካ እምበር እንታይ ደኣ እሞ። እዚ ኩሉ ሕጂ ጸገማት ብከምዚ ዝመጽእ ዘሎ እዩ። ኣብቲ ውሽጢ እንድሕር ርኢኹሞ፣ ከምዚታት ብስሕር ምኽንያት ዝመጽእ ዘሎ ብዙሕ ሕማማት እዩ። ኣብ ሃገርና ብዙሕ ስሕር ከም ሎሚ ተዘርጊሑ ኣይፈልጥን። ብጣዕሚ ብዙሕ፣ ብዙሕ ስሕር እዩ ዘሎ። ስለዚ ክትጥንቀቑ ኣለኩም ኣሕዋት። ክትወስዱ ኣለኩም እቲ ክትገብርዎ ዝግባኣካ ምግባር። ናይ ረቢ ነገር ሽዑ ትጽበይ። ንስኻ ግን ረቢ ግበር ከምዚ እናበለካ ተኸላኸል በዚ ኢሉ መከላኸሊ ሂብካ ኣይትጥቀመሉ እቲ መከላኸሊ። ሽዑ ነቲ ዝመጽእ ነገራት ግን እንታይ ትኸውን ማለት እዩ? ትጋለጽ። ኩሉ ግዜ እናተጋለጽካ ትኸይድ። ስለዚ እዚ ሰምቆል ዓረቢ ብጣዕሚ መድሃኒት እዩ፣ ተጠቐሙሉ ይብል ማለት እዩ። ካልኣይ ነገር ዝገርመኩም፣ ቀስጥ ኣልሂንዲ። ሕጂ ቀስጥ ኣልሂንዲ ብዙሕ ሰብ ኣይፈልጦን እዩ። ቀስጥ ኣልሂንዲ ትፈልጦ ኣቡ ፋርስ? ትፈልጦ ዲኻ ዓሪኻ? ያ፣ ያ፣ ብኣሞያ ኣላሊኻኒ። እዋ። ኦኬ፣ ቀስጥ ኣልሂንዲ፣ እቲ ዝበለጸ ቀስጥ ኣልሂንዲ ኸኣ እንታይ እዩ? እቲ ዝበርትዐ፣ መጀመርያ ዝበርትዐ ኣንቲባዮቲክ ተባሂሉ ይጽዋዕ። ኣንቲባዮቲክ እቲ ዝበርትዐ እዩ። ዝበለጸ ኣንቲባዮቲክ እዩ። ኣወሳስድኡ ክትፈልጦ ኣለካ። እንደገና ኸኣ ልክዕ ከም ተኣሽሙ ኮይኑ ዝሰርሕ ማለት እዩ። ልክዕ ከም ሓደ ሰብ ናይ ደም ብዝሒ እንድሕር ኣለዎ ኮይኑ ከኒና ወስድ እዩ። ኣስፕሪን ወስድ ከኒና። እዚ ዝወስዶ ዘሎ ናይ ኣስፕሪን ከኒና እንታይ እዩ ዝገብሮ? ነቲ ደም እዩ ዘቕጥኖ። የቕጥኖ ነቲ ደም ማለት እዩ። ከም ድሌቱ ክመሓላለፍ ይገብሮ። ልክዕ ከምኡ ኸኣ ኮይኑ ኸኣ ሰርሕ ማለት እዩ። ክልቲኡ ብሓንሳብ ኣይትወስዶን ኢኻ። ናይ ደም ብዝሒ ዘለዎ ከኒና ዝወስድ ሰብ ክልቲኡ ብሓደ ኣይወስዶን እዩ። ሓደ ጥራሕ እዩ ክወስድ ዘለዎ። ሕጂ ቀስጠል ሂንዲ እቲ ዝኾነ ዓይነት ቀስጠል ሂንዲ ዝበሃል እሞ ሓዝዎ ምሳኹም። ከምዚ ሕጂ ዝሓለፈት ግዜ፣ ኣቡ ፋርስ ጸሊእካ ነይሩ፣ ሓቀይ ዶ? ተጠቒምካሉ ዋላ ኣይተጠቐምካሉን? ካብ ዝገርመካ፣ ብጣዕሚ ቢዚ ኮይነ ከይደ ኣይከድኩን ኣብቲ ማርኬት እሱ ዝርከበሉ ኣይከድኩን። ብጣዕሚ ቢዚ ቀንየ ለንቀነ። ኣዋ፣ ኣይተጠቐምካሉን። ሕጂ መጀመርያ ክትጅምረካ ከሎ ርኢኻዮ ምሽ ነብስኻ ቁሩብ ቅርጥምጥም የብለካ፣ ድሓር ድኽምክም የብለካ። ኣብዚ ናይ ጎረሮኻ ልክዕ ከምዚ ሓደ ሰብ ዝውሕል ሰትዩ፣ ኣብ ናይ ጎረሮ ተኣሽሙ ዝመጾ፣ ልክዕ ከምዚታት ይመጻካ ማለት እዩ። ኣብዚ ክጅምረካ ከሎ ግዜ ቀስጠል ሂንዲ ውሰዱ። ረስኒ፣ ንረስኒ ርኢኹማ ዘጥፍኣ ንሱ እዩ። ወላ ንቆልዑት ክትቦም ትኽእል ኢኻ። ጥራሕ እንተ ኣሽሙ ኢኻ ትገብር። ንቆልዑት ሕጂ፣ ንኣብነት ኣነ ሕጂ ከምኡ እጥቀም። እዚ ሽረቦ ገለ መለታት ረሲኑ ገለ ኢልካ ዝበሃል ሽረቦታት ገዲፍናዮ ኢና። ኣይንጥቀመሉን ኢና። ቀስጠል ሂንዲ ንእሽተይ ማንካ ናይ ቡን ናይ ሻሂ ጌርካ፣ ኣብ ሓንቲ ተኣሽሙ ኣብ ሓደ ማይ ጌርካ ትህቦ፣ ኣብ ካስ ሞያ ማለት እዩ፣ ወይ ኩባያ ማይ ጌርካ ትህቦ። ኸላስ፣ ንጽባሒቱ የላን። ረስኒ ዝበሃል የለን። ኩሉ ደው እዩ ዝብል። ብፍላይ ረስኒ ይገርመኩም እዩ፣ ብደረጃ ተኣሽሙ እዩ ይብለኩም። ቀጥታ እዩ ተኣሽሙ ዝገብሮ፣ ደው ዘብሎ ማለት እዩ። ብጣዕሚ እዩ ጽቡቕ። ስለዚ እዚታት ነገራት ኣለና። ካልእ ነገራት እውን ኣሎ። ምስኡ ናይ ሩቅያ ገለመታት ተብሉ ሰባት ክትገብሩ ወይ ክትህቡ ትደልዩ፣ ኣብ ሃገር ዘሎ ክገብር፣ ባዕሉ እንዳሰምዐ ክገብር፣ ነዚ ክንሕብሮ ኩሉ ነገር ዝሓበርናሉ ኣብ ናይ ቴሌግራም፣ ኣብ ቴሌግራም ኣለኩም ኣትይኹም ክትርእዩ ትኽእሉ እዮም። ኣሽንኳይ ሙስሊሚን ክርስትያን ከማን ዝጥቀሙሉ ኣለዉ። በዚ ስኒ ክርስትያን ከማን ተጠቒሞምሉ ኣልሓምዱሊላህ። ክንደይ ክርስትያን ኣለዉ እንተ ኣሽሙ ዝኾኑ ካብቲ ዝነበሮም ዝሓወዩ ማለት እዩ። ስለዚ ኩሉ ክጥቀመሉ ክእል እዩ። ንኩሉ ኣነ ሓሚም ኣለኹ ዝብል ይጥቀመሉ። ኣብ እምነት ዘራኸብ ነገራት የብሉን። ተረዲእኩም? ስለዚ፣ እዚ ሎማዓልቲ ዝነበረና ቀንዲ እቲ ሕማማት መጀመርያ ናቱ መበገሲ እንታይ እዩ? እቲ መበገሲታት ንሕና ክንከላኸሎ ይግባእ መጀመርያ ማለት እዩ። ንዑ እንድሕር ተኸላኺልካዮ ካብቲ ዕላጃት ድሒንካ ማለት እዩ። الوقاية خير من العلاج ይብሉኻ። ምክልኻል ቅድሚ ውሕጅ ከይመፀካ መንገዲ ውሕጅ ምፅራግ ሲ ድሕሪ እቲ ውሕጅ ምምፅኡ ምፅራጉ ትርጉም የብሉን፣ ዝበለፀ እዩ ማለት እዩ። ኣቐዲምካ ክትፀርጎን ኣቐዲምካ ክትከላኸልን ሲ፣ ካብቲ ስኻ ድሓር ተጥፍኦ ገንዘብካ ሓሚምካ ከርተት ትብለሉ ካብኡ ይበልፅ ማለት እዩ። ኣየና ይበልፅ? እቲ ቀዲምካ ምክልኻል። ኣቐዲምካ ዘይትከላኸል። ስለዚ ኩሉ ነገር ኣለካ፣ መሳርሕታት ኣለካ። ኣላህ ስብሓን ወተዓላ፣ ረሱል ሰለላሁ ዐለይሂ ወሰለም ነጊሮምና ብዙሕ ነገራት። ኣስካረ ሰባሕ ከምኡ ዝበለ ነገር የለን ዝገርመኩም። ክትከላኸሎ ትደሊ ነገር ማለት እዩ። ስለዚ፣ ክቡራት ኣሕዋት፣ ያኒ በዚ ክንጥቀም ይግባእ ማለት እዩ። ንክቡራት ኣሕዋት ናብዚ ዕድል ክህቦም እሞ ናይ ሎም መዓልቲ በዚ ክንውድእ እንሻኣላህ። ዝመፅእ ዘሎ ሰሙን፣ ሰምሃር ክትመፃና እቲ ዘይወዳእቶ ኣብቲ ቀንዲ ነገራት እውን ኣይተዘራረብናን። ኣብቲ ላዕለዋይ ሓፈሻዊ ኢና ዛሪብና። ኣብቲ ቀንዲ ነገር ኣቲና እውን ክንዘራረብ ኢና ዝመፅእ ዘሎ ግዜ። ስለዚ፣ ዓንተር ዘማን፣ ሰላም ዓለይኩም። نعطيك فرصة إن شاء الله. أخواتي، لا، أبو فارس ቅድመ ስለ ዝነበረ ንዑ ሃቦሞ ድሕሪ። ኣቡ ፋርስ፣ ባረከላሁ ፊኩም። ኣቡ ፋርስ ቀዲምካ ተዛሪቡ እዩ ናቱ። ብዕድመ ሰብ ስለ ዝዓብዩ ካበይ ንዖም ዕድል ሃቦም። ቆልዑ ኣሎ ኣብ ጥቃይ ጫውጫው ስለ ዝብሉ ዘለዉ ሰማዕ ኣለኹ ኣነ ተዛረብ። ኦኬ፣ ተዛረብ ኣብሽር፣ ዓንተር ዘማን። ባረከላሁ ፊክ። እዚ እቲ መውዱዕ ኣገዳሲ እንድዩ፣ ኣጥበል በዲል ኣገዳሲ ነገር እዩ። እቲ ጥብ በዲል ኣዳም ሓቢቢ። ግን ሕጂ ንሕና እንዳሃብና ከለና እቲ ናይ ኣዕሻብ እንታይ የድልዮ ካባና መሲልካ? ቅያስ ዝኾነ ወዲ ሰብ ክጥቀመሉ ክእል እዩ። ግን እቲ ሽግር ዘሎ ኣብቲ ቅያስ እዩ ዘሎ። ኣብቲ ቅያስ ክንጥቀቕ ኣለና። ያኒ እቲ ሚዛን ናቱ ፈሊጥና ረኺብናዮ ናይ ኢልካ እንደኾነ ነገር ሙምኪን ይضرك፣ ያኒ ሙምኪን ረድ ዓክስ ክገብር ይኽእል እዩ። ሕጂ التعالج بالأعشاب من الأشياء المفيدة جدا ካብቲ ኪሞያት እያ ተድሕነና። وسبحان الله، الوقاية خير من العلاج برضو، يعني أكثر عبارة أنا أحبها جدا جدا. سبحان الله، ቀልጢፍካ ምእንታን ክንጥንቀቕ ኢልካ ተረዲእካ። ኣነ ኣብቲ ቋንቋ ዓረብሲ ዋላ ኣብቲ ቁርኣንሲ ብሓንቲ ፊደል እዩ ዝገልጻ። ንምንታይ? الوقاية خير من العلاج ግዜ ከይትወስድ ከማን ነቲ ምንባብሲ ቂ ኢሎ ብሓንቲ ፊደል ገይሩስ ቂ ኣው ቁ እዩ ድብለካ። ቁ ኣንፍስኩም ብራይ ኣገዳስነትን ቅልጣፍነትን ክህልወካ ኣብቲ ምጥንቃቕ ማለት እዩ። ግዜ ከማን ነቲ ናባ ግዜ ከይትወስድ ከማን ብሓንቲ ፊደል ገይርልካ ኣሎ። سبحان الله. فانتبهوا، زي ما قال أخونا، الوقاية خير من العلاج مع القياس. እቲ ንበልዖ ዘለና ንሰትዮ ዘለና ጽቡቕ እንድዩ፣ ግን ቅያሱ ናቱ ክንፈልጥ ኣለና። لأنه زيادة ممكن توديكم في ستين داهية. وشكرا حبيبي. ዓፎን፣ الله يسلمك ዓንተር ዘማን። እንሻኣላህ ነዚአን ሕጂ ንብለን ዘለና ብሱራ እንዳምጻና፣ መዓልቲ ክንገብረለን ኣለና ማለት እዩ። ፍሉይ መዓልቲ ድሓር ድሕሪ ምስ ወዳእና እንሻኣላህ፣ ብዛዕባ እዚ ጉዳይ ጥራሕ ማለት እዩ። ምስ በዓል ተኣሽሙ ሓዊስና፣ ናይ ስድር ኣሎ፣ ከምኡ እውን ሓበት ሰወዳ ኣሎ። ናይዚ ጥቕሙን ገለን ሓደ መዓልቲ ናታ ጥራሕ ክንዛረብ ኢና እንሻኣላህ። ብዝበለፀ ስእልታት እንዳረኣኹም፣ ከምፃልኩም እየ ማለት እዩ። ሎም መዓልቲ ተናኺፍና ኢና ምስቲ ናይ ዝግበር ዘሎ ዝተፈላለየ ሕማማት ሲ ንምንታይ እዩ መሰረቱ ኢልና ኢና መፂና እምበር ሓገዝ ዝግበረሎም ሰባት ሲ፣ ከመይ ገይሩ ክሕገዙ ግባእ፣ በዚሑ እቲ ሓገዝ እንታይ እዮም ዝኸውን ዘሎ፣ እንታይ ኢና ንኸውን ዘለና ገለ ኢልካ ቁሩብ ክትርኢ ስለ ዝግባኣካ እዩ ማለት እዩ። ሶ በዚኣ ነይራ። ጀውሃራ እንሻኣላህ ድሕር ኣለኪ ጀውሃራ፣ ክንባ እሞ ኑር ኣለኻ ብድሕሪ ጀውሃራ እንሻኣላህ። السلام عليكم إن شاء الله. ورحمة الله وبركاته. ኡስታዛ ጀውሃራ፣ ወዓለይኩም ሰላም ወረሕመቱላሂ ወበረካቱ። ካልእ ጀውሃራ መሲልና ንሕና። ኡስታዛ ጀውሃራ፣ كيف أخبارك؟ መልካም። እንድዕ ካልእ ጀውሃራ ከይትኸውን ክሳብ ድምፃ ንሰምዕ ኢልና። እታ ቀዳም ቀዳም ከም ገለ ኢላ እንድያ ትሓልፈኒ፣ ሕጂ ግን ስቕ ኢለ ከፈትኳስ ኣብኣ ጸኒሕኩምኒ እማ። ማሻኣላ፣ ማሻኣላ። ሓምዱሊላህ ዓለ ሰላማ። ኣርእስትታት ሒዝካ ትመጽእ፣ ማሻኣላ። ደምሶን፣ ባረከላሁ ፊክ። እዚኣ ስመቕ ኣምጺኻያ ነርካ፣ ብጣዕሚ ጽብቕቲ እያ። ነቲ ዘይፈልጣ ሰብ ጣዕሚ ይብሉ፣ ሕብሪ ይብሉ። ኣብ ማይ ምስ ሓቐቐ ማይ እዩ ድኸውን። ግን እቲ ፈዋኢድ ናቱ ብውሽጢ ደሪኤካ፣ ስብሓንላህ። ከምዚ ሕጂ ሓወይ መንሱር ክብሎ ዝጸንሐ ዓንተር ዝማነ፣ እቲ ናይ ምቕያስ፣ ንሕና ሕጂ ምሽኪላትና እዚ ውሰዱ፣ ከርበ ይኹን ዋላ እዚ ኩርኩም ይኹን ኩሉ ነገራት እዚ ኩሉ ፈውሲ ኣለዎ። ያኒ ዋላ እዚ ናይ እንጣጢዕ ይኹን ሓንቲ ነይራ እንጣጢዕ ስቕ ኢላ ማንካ ገይራ ትወስድ፣ ትወስድ፣ ትወስድ። ዳሕራይ እንታይ ኮይና? ኣብ ከብዳ ብዙሕ ማይ ስለ ዘይትሰቲ ነበረት፣ ኣብ ከብዳ ተነፊሑ። ስለዚ ሱባይ ማይ ብዙሕ ምስ ሰተየ ስለ ዝንፋሕ ብዙሕ ካልእ ሳዕቤናት የምፅኣልካ እዩ። እቲ ዕቅን ክንፈልጥ እንከለና እቲ ዝበለፀ እዩ እምበሪ፣ ከም ጥብሽ በዲል ናይ ዕላጅ ከምኡ ዝመስል የብሉን። እቲ ካልእ ፈውስታት ጠብዓን እቲ ሳዕቤን እዩ ዝኸፍእ። ዳሕራይ እንታይ ትብል ነርካ እንተወይ እቲ ካንሰር ካብ ዓይኒ እዩ ዝመፅእ ትብል። እቲ ዓይኒ ስብሓንላህ፣ ንሕና ስፔሻሊ ደቂ ኣንስትዮ ኣሕዋተይ ኣብዚ ክንጥንቀቕ ዘለና እቲ ክዳውንትና ኣከዳድናና ሕጂ ወላ ኣብ ምስ ኣንስቲ ኢና ኣለና ኣለና፣ ያኒ መክሹፍ ንኽደን። ሕጂ ወላ ቀረባ ናትካ ሰብ እዩ ዓይኒ ድህበካ። ስለዚ እንሻኣላህ ክንጥንቀቕ ናብኡ ደስ ይብለኒ። ንዓይ ንነብሰይ ካብ ነብሰይ ኣትሒዘ እየ ድላቦ ማለት እዩ። ኣብዚ ናይ ጥበል በዲል ብጣዕሚ ፅቡቅ እዩ ከምዚ ጌርካ ከተምፅኡ። ቅስጠል ህንድ ኢልካ እውን ቅስጠል ህንድ ንጓል ኣንስተይቲ ብዙሕ ጥቕሚ ኣለዎ። ኣጠቃቅምኡ እንተ ደኣ ፈሊጥናዮ ንማህፀን ፅቡቅ እዩ። ንግሆ ንግሆ ሓንቲ ማንካ ናይ ዕልበት ሰሓ፣ ናይዚ ናይ ማይ ሰሓ ናይ ጋሩራ፣ እዋ። ጥራሕ ከብድኻ እንተ ደኣ ነቢልካ እልቲሃባት፣ ያ፣ እልቲሃባት ኩሉ እዩ ደፅርየልካ ንነብስኻ። እዚ ካብ ተጅሩባ ስለ ዝኾነ እንሻኣላህ ትፍትንዎ። ወላ ሓንቲ ማይ ضرك እንድዕር ዘይጠቐመካሲ ኣይድረናን እዩ። ከም ኣልሙሂም በቲ መቕያስ ክንወስዶ ኣለና እንሻኣላህ። ዝተረፈ ደሓን ሰላም ክብለኩም ኢለ እምበረ፣ ኦልሬዲ ተዛሪብኩምሉ ኢኹም። ሽክረን፣ ጀዛከላ ኸይር። ባረከላሁ ፊኪ። እንሻኣላህ፣ መቸም ቀዳም መብዛሕትኹም ኣብዚ ናይ دمسم، مداخلة بسيطة بس حبيبي. ሕራይ፣ ክበካ እየ፣ ክበካ እየ። الأخوات مش الأخت جواهر، حاول تستفيدوا منهم والله. ከምዚ ኢለን والله እዚኣተን مفيدات እየን ብፕሮግራም ديال الكوادر، لو يا ريت تدوهم فرص الأخوات ديال نعم، نعم. برامج ثانية معنا. نعم. بالذات الأخت جوهرة يا دمسم. እዚ ሜዳ ናታተን እዩ ከማን። ንሕና ስቕ ኢልና ኢና ሒዝናዮ ዘለና እምበር ብሰራሓ ኣብ ደይ ቦታና ኢና ኣቲና ዘለና እምበር ናታተን እንድዩ። ኡስታዛ ጀውሃራ ኣስለን بالعكس والله. ናትኪ እዩ ነይሩ። ስለዚ لا، لا، እንሻኣላህ ቁሩብ ድፍረት ጥራሕ ኣይተድልየ። እዚ ስፔሻሊ እዚ ቲክቶክ ብዙሕ ኣይደፈርክዎን እየ። ላኪን ከምዚ ማዕሉማት ጥቕሚ ንሰብ ኢልካ ክመፅእ እንከሎ ብጣዕሚ እዩ ደስ ትብለካ። እዋ። ግን ፍዕለን ዝገርመኪ ደንጒኺ እምበረይ፣ ደንጒልኪ መፂኺ እምበር ሎማዓንቲ ኣስለን ብምንታይ እያ ነይራ ምሰኪ? እታ ቀዳመይቲ ዝነበረት ዓባይ እሳ ኣትያትና ናብዚ እምበር ቀንዲ ነይራ እንታይ እያ ነይራ ምሰኪ? ሓገዛት ዝግበር እያ ነይራ። ግን እንሻኣላህ ካልእ ግዜ ክንገብራ ኢና። ብዙሓት ሰባት ሓገዝ ዝደልዩ ሰባት ሓገዝ ይሓቱ ኣለዉ። ሕጂ እዚኦም ሰባት እዚኦም ከመይ ገይሮም ክሕገዙ ዘለዎም? እቲ ቀዳምነት እንታይ እዩ? ገለ ምክንያቱ ብሓገዝ በዚሑ ከዓ እቲ ሓገዝ ሎሚ ገለ እዚታት እዩ ነይሩ እሞ እንሻኣላህ ከም ካልእ ግዜ ክንመፃ ንኽእል ኢና ማለት እዩ። ሕጂ ምስቲ ዘለና ግዜ ብጣዕሚ ሓፂር ዕፀው እንዳበለና ስለ ዝኾነ። ኑር፣ ኣለኻ? ያ ኣለኹ። السلام عليكم ورحمة الله وبركاته. ናይ መጨረሻ ክንብለካ። طيب، إن شاء الله. بسم الله الرحمن الرحيم. سبحان الله، يعني، الوقاية خير من العلاج. على قولهم، سبحان الله، يعني، حديث ابن عباس عن الرسول صلى الله عليه وسلم قال: احفظ الله يحفظك، احفظ الله تجده تجاهك، إذا استعنت فاستعن بالله، وإذا استعذت فاستعذ بالله. يعني، سبحان الله، الواحد المسلم لازم يحصن نفسه. يعني، أذكار الصباح، لما يخرج من بيته، لما يلبس حاجة، فسبحان الله، الأشياء هذه كلها تقي الإنسان، يعني، العين والحسد والمرض وكل حاجة. فالواحد سبحان الله، كل ما بعد عن ربه سبحان الله، يعني ومن أعرض عن ذكري فإن له معيشة ضنكا. الضنك ما هو؟ الضنك اللي هو الهم، المرض، الغم. فسبحان الله، ናብ ረቢ ነትመለስ يعني لو يعني نتمسك بالكتاب والسنة ኣብዚ ኩሉ ኣይምበጻሕናን። فسبحان الله يعني ስለዚ ارجعوا إلى الله كل مريض ويعافي. الله يسلمك. ارجعوا إلى الله ኢና ንብል ዘለና ሓቀይ ኩሉ ሰብ فسبحان الله يعني ما في ይመለስ ማለት እዩ። ኑር ከምዚ ሽፋእ ኣቋፅራ ድሓን እንሻኣላህ እቲ ዕፀው ዝብለና ስለ ዘሎ ዕፀው ኩላትና ወላ ካባይ ጀሚርካ ተረዲእካ ኩላትና ማለት ወላ ባይ ጀሚርካ الواحد سبحان الله لازم يعني يعرف الله سبحانه وتعالى قال وإذا مرضت فهو يشفين. وهو الذي يطعمني ويسقين وإذا مرضت فهو يشفين. الواحد سبحان الله لازم ናብ ረቢ ተወኩል ክገብር ኣለዎ። ሽፋእ ተደልዩ ዒላጅ ተደልዩ سبحان الله يعني ኣብ ቁርኣን سبحان الله ተገንፅልካ 114 ሱራ ሽፋእ ብጀካ ቁርኣን ብጀካ ዓሰል ካልእ ኣይተዘከረን። فسبحان الله الواحد لو يتمسك بالقرآن والسنة إن شاء الله يقي نفسه. ካብቲ ዘሎ ፀገማት ብዙሕ يشفي كل مريض وأن يعافي كل مبتلى وأن يردنا إليه ردا جميلا. ومعليش على الإطالة. الله يسلمك، بارك الله فيك. شيخ أدمسون شكرا. ኣብ ብዙሕ እንዳኻቲኻ እዋ እንታይ ኮይና ሕጂ ኣብቲ ጫፍ እንዲኻ መፂኻ ክትውዳእ ከላ ስለ ዝኾነት ዕፀው ተወዲኣ ገለ ብለና ኣሎ እቲ ኮንትሮል ማለት እዩ። ግን ፅቡቕ ዘረባ ነይሩ ብጣዕሚ። ካልእ ግዜ ቀልጢፍ ኢልካ ምፃና እሞ ንዕሪኻ ክትህበና ማለት እዩ። ባረከላ ፊክ። ሰዓት ሙሉእ እንዴ ተጠልጥለ ላለ ሼክ ኣደምሶን። ኣይመፃኻን እሞ ኣብዚኣ ደይነበርካ መስለኒ ሕጂ ኢኻ ኣቲኻ። ሕጂ እንሻኣላህ ክንበካ ኢና ካልእ ግዜ። ነይረ يلا خير إن شاء الله. ነይሩ ነይሩ ኣነ ተዛረብ ኢለካ ኣቢኻ እንዲኻ እሞ ቅድሚ ኣነ ከይተዛረብኩ ከለኹስ ተዛረቡ ኢለኩም። ስቕ ኢልካ ኑር ሓወይ ግን ነርካ ኢኻ ዕድል ኣነ ከይተዛረብ ከለኹ ተዛረብ ኢልና። ኣይዋ ኸይር እንሻኣላህ። ስራሕ ነይሩ ኸውን እንሻኣላህ። ዝመፅእ ዘሎ ግዜ ዝመፅእ ዘሎ ግዜ ኣዳምሰው ይሓቱኻ ኣለዉ ኣብ ታሕቲ ኣብ ታሕቲ ይሓቱልካ ኣለዉ። ኩለና ንሓተካ ኣለና። እቲ ናይ ቴሌግራም ኣድራሻ ኣብ ፅሒፍካ ይኺድ እቲ ናይ ቴሌግራም በጃ ከብሉካ ኣለዉ። ንሕና ከዓ ንብለካ ኣለና። وشكرا حبيبي. الله يسلمك الله يسلمك خلاص إن شاء الله ናይ ቴሌግራም ኣድራሻ شكرا جزاكم الله خير. حياك الله الله يسلمك شكرا بارك الله فيكم. ሕጂ ደኣ ንኻልእ ስራሕ ሂብካና ደኣ። ኦኬ እዚኣ ናይ ቴሌግራም እንታይ ትብል መስለኩም? ሩቅያ ሸርዕያ ትብል ኣንደርስኮር ኣዳምሰን ትብል ማለት እዩ። ሩቅያ ሸርዕያ ኣንደርስኮር ኣዳምሰን ተረዲእኩምኒ? ወላ ክፅሕፈልኩም። ኦኬ ስለዚ ክፅሕፈልኩም ኣብዚኣ እሞ ወይ ድማ الأفضل كتابة حبيبنا. ኦኬ ታሕቲ ስለ ዘለዎ ዘንብቦ ዘለዎ። طيب ኦኬ ኣብዚ ክሰዳ እየ እንድሕር ደኣ መፂልኩም ማለት እዩ። ኦኬ እቲ እንተኣሽሙ ባዕልኻትኩም ተእትውሉ እቲ ቅድሚኡ ዘሎ www እዚኣ ተረዲእኩም እዚ ቅድሚኡ ናይ ቴሌግራም t.me ሩቅያ ሸርዕያ ኣዳምሰን ትብል ሪኢኹም ኣለኹም። እንተኣሽሙ ግበርዋ ከይወፃኹ ከለኹ ማለት እዩ። ሕጂ ክወፅእ ኣነ እዋ ጌርኩማ ክትኮኑ ተስፋ ገብር ኩላትኩም እንሻኣላህ። ኦኬ ጌርኩማ ዶኒ? ኦኬ ባረከላሁ ፊኩም። በዚ ክንውድእ ኢና ማለት እዩ። ስለዚ እንሻኣላህ ዝመፅእ ዘሎ ቀዳም ሰምሃር ኣላ ምሳና ክትመፅእ እያ ማለት እዩ። እንሻኣላህ ናይ ላይፍ ኮች ኡስታዝ ጆሃራ ድማ ክንሕዘላ ኢና ፕሮግራም። ነብዓል ሓናን እውን ክንሕዘላ ኢና ፕሮግራም። ስለዚ እንሻኣላህ ኩላትኩም ደሓን ኩኑ እንዳበልኩም ከመይ ሓዲርኩም ኢላኩም ሕጂ ግን ደሓን ሕዱር ኢና ክንብለኩም ማለት እዩ። ዝመፅእ ዘሎ ቀዳም ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.